ስሉስ ቅዱስ ማረነ ስሉስ ቅዱስ ማከነ ስሉስ ቅዱስ ተሳለ ክብራትን ክብራንን መናእሰይ ነበርቲ ከተማ መቐለን ከባቢኣን ስርዓት ቅዳሴ ይካየድ ስለዘሎ ብዝተኻለ ብልዕል ፀጥታ ሰኒዩልና መናእሰይ ነበርቲ ከተማ መቐለን ከባቢኣን ነዚ ናይ ኣሰናንያ ስነ ስርዓት እዚ ብልዕል ዲስፕሊን ክኸውን ስርዓት ቅዳሴ እውን ይካየድ ስለዘሎ ሃይማኖትና ብዝፈቅዶ ኣግባብ ናይ ስንብት ስነ ስርዓት ክነካይድ ናይ ስንብት ስነ ስርዓት ብልዕል ፀጥታ ነካይድ ናይ ቅዳሴ ስነ ስርዓት ይካየድ ዘሎ እዚ ልዑል ኣሰናንያ እዚ ብበዓል ቤትነት ክትመርሕዎ እዩ ዝግባእ ብልዑል ሓላፍነት ንሃትኩም ናይ ባዕልኹም ፕሮግራም ክቡራትን ክቡራንን መናእሰይ ነበርቲ ከተማ መቐለን ከባቢኣን ኣካላት ፀጥታን ንሓገዝኩም እዚ ስነ ስርዓት እዚ ኣብ መላእ ዓለም ዝርከቡ ተጋሩ ፈተውቲ ቃልሲ ህዝቢ ትግራይን ብልዑል ንሕን ሓቦን ዝከታተልዎ ዓለም ለኸስ ስርጭት እናተዋሃቦ ዝርከብ ስለ ዝኾነ ልዑል ትግራዋይነት ዝንፀባረቐሉ ብዝተፈለየ ክብርን ትዕግስትን ክነካይዶ ብፍላይ ድማ ናይ ድሕሪ ሰዓት ናይ ክረምቲ ወቕቲ ስለ ዝኾነ ዝናብ ከይመጽእ ብዝተኻለ መጠን ኣቀላጢፍና ፕሮግራምና ክንውድእ ትሕብብርኩም ኣይፈለየና ትግራዋይነትና ትዕግስትና ተቐላሳይነትና ብዝገልጽ ኣግባብ ጭርሖታት እናስምዕና ብኽብሪ ክንስንዮም እዩ ዘለና ክልቲኦም ተጋደልትና ጀነራል ሰዓረ መኮንን ሜጀር ጀነራል ገዛኢ ኣበራን ውፅኢት ዘኸወኩም ተጋደልትና ብመስዋዕት ዞም ጀጋኑ ትግራዊት ኣዶ መላእ ህዝብታት ኢትዮጵያ ምዋል ይከኣል ዝሓዘነሉ ዕለት እዩ ምክንያቱ እዞም ጀጋኑ እዚኦም ናይ ሓደ ብሄር ጀጋኑ ይኹኑ ናይ መላእ ብሄር ብሄረሰባትን ህዝብታትን ኢትዮጵያ ሓላፍነት ተሰኪሞም ሓዳሽ ኢትዮጵያ ንምህናፅ መዋዕል ህይወቶም ኣብ ቃልሲ ዝነበሩ እዮም ሎማዓንቲ ኣብ ዝካየድ ዘሎ ኣስከሬን ናይ ምፍናው ስነ ስርዓትን ሓዘንካ ናይ ምግላፅ ስነ ስርዓትን ኣብዚ ኣብ ሓወልቲ ስማት ድማ ብርክት ዝበሉ ክፋላት ሕብረተሰብ እዮም ዝርከቡ ዘለዉ ካብኣቶም መንእሰይ ትግራይ መላእ መንእሰይ ትግራይ ኣብዚ ሓዘኑ እናገለፀ ዝርከብ ዘሎ ሓደ መንእሰይ ሒዘ ቀሪበ ኣለኹ ሓብርኩም እናፀንሖም የቐነየለ መፈለማ ስምካን ዝመፅእ ካለ ከባቢ ስጋው ገብሬት ይባል ዝመፅእ ከሎ ካብ ከተማ መቐለ ስጋው እስኪ እዞም መስዋዕቲ ከፍ ኢሎም ዘለዉ ጀጋኑ ደቂ ህዝቢ ንመንእሰይ ሂቦም ምኸዱ ዝኾነ ሓደራ እንታይ እዩ እስኻ ከም መንእሰይ እንታይ ሕድር ትቕበል መጀመርያ ብጀነራል ሰዓረ መኮንን ብመጀር ጀነራል ገዛኢ ኣበራን ዝስዕመና ሓዘን ዓሚቕ ሓዘን ተሰሚዕና ይኹን እምበር እቲ ናቶም ከፍ ኢሎሞ ዘለዉ ላኸፍርዎ ዝመፁ መስዋዕትን እዚ ከፍ ኢሎሞ ዘለዉ መስዋዕትን ንኣና ዓብዪ መስዋዕት ከፍሉና መፅኦም ይኹን እምበር ኣንሕና ናብኣቶም ምሕድሪ እንከይዕበርና ንቐፃሊ ብፀርፊ ወይ ድማ ብልኾንተ ይኾነ ሲ እቲ ሃገርናን ብሰላም ዲሞክራሲያዊ ዝኾነ ሃገርና ክንሕሉ ይግበአና ስለዚ ኣነ እውን ከም መንእሰይ እቲ ናቶም ምሕድሪ ሃገረይ ብምሕላው ብሰላም ብዲሞክራሲ እቶም ዝሓለፉ ከፍ ኢሎም ናብ ዘሎ መስዋዕቲ ብምሕላው እንጂ ብፀርፊ ክኾን የብሉ ዝብል ስለዚ ኣነ እውን ሃገረይ ብጥንቂ ክሕልየ ዝብል እንትን ኣለኒ ማለት እዩ يغني لي كبرت يا بالله
ዝኸበርኩም ተመልከትና ስነ ስርዓት ቀብሪ እዞም ምሩፃት ደቂ ህዝቢ ስዋኣት ጀጋኑና ድሕሪ ዝተወሰኑ ደቃይቕ ኣብ ቤተ ክርስቲያን እንዳ ገብርኤል ክፍጸም እዩ ምእንቲ ክብሮምን ምእንቲ ዝፈጸምዎ ጅግነታዊ ሰራሒትን ድማ 17 መድፍዕ ክትኮስ እዩ ናይዚኦምን ካልኦትን ጥቕልል ዝበለ ሓሳባት እውን ነቲ መርሃ ግብሪ እናተኸታተልና ናዋኸም ከነብፅሕ ኢና ይቐኒየለይ ማርቆስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላኪ ኩሎ ጊዜ درسباهم درس كاريم لعالم عالم ومصوها بيهو صدقاويان اللي يبلو عالوت وسايموتان وتسلوا يروا ليك موسى صحافة لنا لمو زموتا هو وعدق بسيطو عالو ودهو ያው ስባለ በሲቱ ያቅም ዘራለው ሃለው እንከ ሰባቱ አሃው ዋውሶ በሲተ ዘይልህ ቆመተ እንዛሎ ውድድ ቃሉሂ አውሰዋ ወሞተ እንዛሎ ውድድ ወማ ወሳሉሱኒ ከማሁ እስከ ሰባቲሆሙ አውሰብዋ ወኢሃደጉ ውድደ ወድህረ ኩሎሙ ሞተ ትኢቲ ብእሲት ወአማ ይሃዩ እንከ ሙታን ለመኑ እምኔሆሙ تكونهم بسيط اسماء سبعتهم وأبصبوا وأبصى يسوس ويبيلهم وأكونوا بأن تزنتوا تسهتوا بيعمروا مساحيد وإي هايل وأمس وأمس يهيو موتان إيابسوا وإيتواسوا إيابسوا وإيتواسوا الله كما ملائكة እግዚአብሔር ምንቱ በሰማያት ወከመ ሰይሃዩ ሙታን እያንወቁ ምኑ በውስተ መጽሐፈ ሙሴ ዘይቤሎ እግዚአብሔር ሀበ ጠፋጦስ እንዘ ይብልአነ ውእቱ እግዚአብሔር አምላክከ አምላከ አብርሃም ወአምላከ ይስሐቅ ወአምላከ ያዕቆብ ይኮነች አምላከ ሙታን አላ አምላከ ሕያዋን ውእቱ አንቱም ብዙ ትጀግዩ እንዘ زو أذن سماء ومدر حال وقادس زو أذن سماء عليه اسمع كيروبيان وزرابيان يعرقوا لطو سبعة انزايولو ቅዱስ አንተ እግዚአብሔር አብ ወወልድ ወመንፈስ ቅዱስ እሱማ አክል ጽቡቅ ራይ አምላክ ሞገሱ መስቀሉ ሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወተረጅር ሀቅ ማእከሌሁ ማእከለ ኩሉ መስቀለ ዓለም እግዚኦ እግዚኦ ማረነ እግዚኦ ስሩዕ ምድላውና ስለ ንጅመር ክቡራትን ክቡራንን ናይዚ ዕለት እዚ ናይ ስነ ስርዓት እዚ ተዓደምቲ ኣብ ፀጋማይ ወገን ናይዚ መድረኽ ወይ ድማ ኣብ ቪአይፒ ዘለዎ ዳስ መወፃፅእ ዘሎ ኣብ መድረኽ ዘለኹም ብምልኹም ናይ ፀጥታ ሓይልታት ተሓዋወርና ሞ መናእሰይ ንታሕቲ ክትወርዱልና
زامن قد زي نصرت تدخلنا بتقام وجن زي بوديم وعندما بيمان وجن ناز نفسي عارفوا لزلوا ستيج زلوا موتات من قدنا بالعلي بمنوهم مناسي أو زي أو دحريت مدرخ أو كزر حاولت سماعتات أو تقع فاونتين زلهم أو يمان نتقامن أو تحت نتركوا مناسي دما بمنوهم تلعلوا لنا كون اللعل زي بوتا أو تتصل زركوا كلنا نلعل لتحت نورج كلنا نلعل لتحت نورج هذا تقامي وجن أتيم مدعي وزلهم شجرون لابزا من قد زي أموتات يتزلا بملو زا من قد زي أموتات يتزلا ቻችን በመከታተል ላይ የምትገኙት የጀነራል ሳረ መኮንንና የሜጀር ጀነራል ገዛኢ አበራ የቀብር ስነ ስርዓት ሽኝት ፕሮግራም ነው። በአሁኑ ሰዓት የቅዳሴ ስነ ስርዓት ወይም የሃይማኖታዊ ስነ ስርዓት በመካሄድ ላይ ነው የሚገኘው። በዚህ ስነ ስርዓት ላይ የተሳተፉ ዶክተር አዲስ አለም ባሌማ አጠገቤ ይገኛሉ። ከሳቸው ጋር አጠር ያለ ቆይታ እናደርጋለን። እስቲ ዶክተር ያለውን የሀዘን ድባብ ምን እንደተሰማዎት ተመልካቾቻችን እነዚህ ጀግኖች ያው ከልጅነት ጀምሮ አብረን የታገል ጓዶቻችን ናቸው። በስንት ችግር በስንት መከራ አልፈው የመጡ ለኢትዮጵያ ሕዝብ ድል እንዲጎናጸፍ ያደረጉ ከዛም በኋላ ደግሞ ስርዓት በመገንባት ላይ ትልቅ አስተዋጽኦ ያደረጉ ጀግኖች ናቸው። ያው ይሄ በእነሱ ላይ የተፈጸመው ጥቃት እነሱን አይደለም ዋናው ህገ መንግስትን ማፍረስ ሀገር ማፍረስ ነው ዋናው ዓላማው። ስለዚህ ይሄ በአጥብቀን መኮነን ያለብንና ይሄ ነገር መደገም የለበትም የሚለው ነገር መፈክር ይዘን መንቀሳቀስ እና መስራት እንዳለብን ነው መገንዘብ ያለብን። መልካም እንግዲህ ላለፈው አንድ አመት የትግራይ ህዝብ ህገ መንግስት ይከበር የህግ ልዕልና ይከበር የሚሉና ሌሎች ሀሳቦችን ሲያነሳ ቆይቷል። አሁን ደግሞ ጠቅላይ ኤታማዦር ሹም የአንድ ሀገር የኢፌዴሪ መከላከያ ጦር አዛዥ መገደል ምንድነው የሚያሳየው? በተደጋጋሚ ህገ መንግስት ይከበር ይሄን ሀገር ጽንፈኛ ትምክት ያፈርሰዋል ከፍተኛ ጉዳት ያስከትላል ብለን ስንከራከር ቆይተናል። በግልጽ በሚዲያ በሚደረጉ መድረኮች ብዙ ሰሚ ያገኘ ነገር አልነበረም። አሁን ሄዶ ይህ ኃይል ምን ያህል አደገኛ እንደሆነ ማሳየት ይችላል። ህገ መንግስት ለማፍረስ ነው ሀገር ለመበተን ነው ዋናው ዓላማው እንጂ እዚህ ሀገር በኃይል መንግስት ይያዛል ተብሎ አይታሰብም ከእንግዲህ በኋላ። ስለዚህ ይሄ ሀገር የመበተን ስራ ሲካሄድ የቆየና አሁን ግን መቆም ያለበት ነገር ነው። የኢትዮጵያ ህዝቦች በአንድነት ተባብረው ይሄን ማቆም አለባቸው። ገዢው ፓርቲም ይሄን ነገር ሁለተኛ እንዳይደገም ቁርጥ ያለ ነገር መውሰድ ይኖርበታል። አለበለዚያ እንደዚህ ዝም ብሎ እያስታመሙ የሚደረግ ነገር ህመሙ አንገታችን እስኪያቀር ድረስ ነው የሚሆነው። ያው መጨረሻ ላይም ይህችን ሀገር ክፉኛ የሚጎዳትና የሚበትናት ነው የሚሆነው። ምናልባት የነዚህ ሁለት ጀነራሎች ግድያ ምን ፖለቲካ እንደምታሳለው? ዋናው ቁም ነገር ያው ከአማራ ክልል ከተካሄደው ጋር የተያያዘ ነገር ነው። ያው ሁላችንም የምናውቀው ምንድነው ህገ መንግስት መምታት ነው፣ ሀገር መበተን ነው። ምናልባት የሚያስቡት ነገር ይኖራል። እንደገና ህገ መንግስትን እንደገና በራሳቸው ፍላጎት በራሳቸው መንገድ የብሔር ብሔረሰቦችን መብት በሚገረስስ መንገድ ሊጽፉት ይፈልጉ ይሆናል። ያ ነገር እንደማይሆን ማንንም ሰው ማወቅ ያለበት ነገር ነው። አይሆንም። እነዚህ ግን ከቅዠት ያልወጡ ሰዎች አንደበት መያዝ አለባቸው፣ ቦታቸውን መያዝ አለባቸው። ማስታመም የለብንም ነው ዋናው ቁም ነገሩ። በቀጣይስ ምን መደረግ አለበት? ህዝብና መንግስት ቁርጥ ያለ ግልጽ የሆነ ነገር ከላይ ጀምሮ መነገር አለበት። እንደዚህ የመሰለ ነገር ማስታመም ተገቢ አይደለም። ይሄ ማስታመም በሽታ ነው። በሽታው ደግሞ ሁላችንም ይጨርሰናል፣ ሀገሪቷን ይበትናል፣ ህገ መንግስቱን ያፈርሳል፣ ወደ እልቂት እንሄዳለን፣ እርስ በርስ ወደ መጨራረስ እንሄዳለን። ስለዚህ ይሄ መቆም አለበት። ግልጽ የሆነ አቋም ተወስዶ ግልጽ የሆነ እርምጃ በእነዚህ ኃይሎች መወሰድ ይኖርበታል። መልካም፣ አመሰግናለሁ ዶክተር። አመሰግናለሁ።
ተመልካቾቻችን እንግዲህ የቀብር ስነ ስርዓት ሽኝቱ ከዚህ በኋላ የሚቀጥል ነው የሚሆነው በእንዳ ገብርኤል ቤተክርስቲያን የሚከናወን ሲሆን የሁለቱም ጄኔራሎች የቀብር ስነ ስርዓት ለክብራቸው መገለጫ 17 መድፍ ደግሞ እንደሚተኮስም ለማወቅ ችለናል። ስለዚህ በዚህ የቀብር ስነ ስርዓት የሚኖረውን ማንኛውም መርሃ ግብር እየተከታተልን ወደ እናንተ የምናደርስ ይሆናል። ታልን ከዳግም ሐዘን ሰውረን አቡነ ዘበሰማያት እንበል። ቅዱስ ኣብ የማንን ጸጋምን ናይዚ መድረኽ እዚ ስቴጅ ዘለኹም ብምልእኹም እትወርዱልና ደጊምና ነተሓሳስብ ኣብዚ ስቴጅ ጸጋማይ ጎኒ ዘለኹም ኣባላት ላዕለዎት መኮንናት ፖሊስ ኮሚሽን ክልል ትግራይን ሓይልታት ጸጥታ ምክልኻል ሃገርን ካልኦት ዕድማት ተጋይሽን በዛኹም ኣብዚኣ ጸጋም ዘለኹም ብምልእኹም ተላዕሉና እዩ ዝበሃል ዘሎ بملون أبزي تحت زلون تحت الورد هياب زيما وزت ولا مريم قدس رنجلس على النجزو قدوس እግዚአብሔር ቅዱስ ኃያል ቅዱስ አብዘይ መውተተ ተም ከበርዳኖስ ወተሰቅለ ዲበ መስቀል ሳለ ንግዚኦ ቅዱስ እግዚአብሔር ቅዱስ ኃያል ቅዱስ አብዘይ መውተተ ሳሙታና መሳለ ስለት አርገ በዝባዝ በሰማያት ወነበረ በመናው ዳግመ መጽበዛት ይጎንን የሆነ ሙታን ሳለ ንግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይዜኒ ወዘልፈኒ ወለዓለማን አሜን ወአሜን ለኩልህ ቅዱስ ስሉስ እግዚአብሔር ዘእግዚአብሔር ያሃሎ ምስለ ኩልክሙ መንፈስ እንተጸጣ ላዕሊ ጸጋማይ ጎኒ ዘለው ዝኾነ ይኹን ዓይነት ጋሻ ዝኾነ ይኹን ዓይነት ጋሻ ጸጋማይ ጎኒ እዚ መድረኽ ዘለኹም ኣብ ጸጋማይ ጎኒ ዝላዕለዋይ መድረኽ ዘለኹም አባላት ፖሊስ ኮሚሽን ዝተፈላለዩ ዕድማት ተጋይሽ አባላት ምክልኻል ሓይሊ ካብዛ መድረኽ እዚኣ ውረዱልና እዩ ዝበሃል ዘሎ ኣካላት ጸጥታ ሓጉዝና አጽንኦ
ለብክሙ አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ ውስተ መንሱት ኪያከ ንሴብሕ እግዚኦ ኪያከ ንዌድስ እግዚኦ መንግሥት ቡሩክ ሕጋሁ ለእግዚአብሔር ያሃሉ ምስሌክሙ አይኩትዎ ለአምላክነ ይደሉ ንሴባከ እግዚኦ ንድዘገ እግዚኦ ዘወቱ ለከ ስብሐት ወለዓለመ አሜን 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 ብሎ መላእክተ ሰማይ ያሳርጉልን። በኪዳነ ቃል በሕገ ወንጌል በአጸረ መስቀል ጠብቀን ያቀረብነው ጸሎታችን ልመናችን ውሳታችን ተቀበልና ያሳርግልን። ምሕረትህን ቸርነትህን ላክንወ እግዚአብሔርም ለነፍሳተ አግብርቱ ገብረ ሕይወት ገብረ እግዚአብሔር ኃይለ ገብርኤል ወልደ ኪዳን ወልደ ጊዮርጊስ ገነት መንግሥተ ሰማያትን አዋርስልን። በአብርሃም በይስሐቅ በያዕቆብ ዕረፍተ ነፍስን ስጥልን። አቡነ ዘበሰማያት እንበል። ኦ ስሉስ ቅዱስ መሃ ኦ ስሉስ ቅዱስ ማከነ ኦ ስሉስ ቅዱስ ተሳሃለን ተሳሃለን ሰላም ለኩል ምስለ መንፈስከ ጸልዮ በእንተ ወንጌል ቅዱስ እግዚኦ ተሳላ ወረስያ ድሎተ ለመንግሥተ ሰማያት
እስመ እግዚአብሔር ረዳእኪ እስመ አድኃና ለነፍስ እሞት ነፍስየ ውስተ ዕረፍትኪ እስመ እግዚአብሔር ረዳእኪ እስመ አድኃና ለነፍስየ እሞት ውስተ ዕረፍትኪ እስመ እግዚአብሔር ረዳእኪ እስመ አድኃና ለነፍስየ እሞት ነፍስየ ውስተ ዕረፍትኪ እስመ እግዚአብሔር ረዳእኪ እስመ አድኃና ለነፍስየ እሞት ነፍስየ ውስተ ዕረፍትኪ እስመ እግዚአብሔር ረዳእኪ ሃሌ እንግዲህ ክቡራትና ክቡራን ተመልካቾቻችን ከማለዳው 12 ሰዓት ጀምሮ እስካሁኑ ሰዓት እንደምታዩት በሜጀር ጀነራል ገዛኢ አበራና እንዲሁም በጠቅላይ ኤታማዦር ሹም ሰዓረ መኮንን ህልፈተ ህይወት ምክንያት እዚህ ሐውልተ ሰማዕታት የተገኙ የተለያዩ ህብረተሰብ ክፍሎች ሀዘናቸውን እየገለጹ ነው የሚገኙት። እዚህ አጠገቤ ደግሞ የሰሜን እዝ አዛዥ ጀነራል እዚህ ይገኛሉ። ከእሳቸው ጋር አጠር ያለ ቆይታ አደርጋለሁ። እስኪ ስሞትና ይስራልሻት። ኦኬ ሜጀር ጀነራል ጌታቸው ጉዲና የሰሜን እዝ ዋና አዛዥ። እሺ ጀነራል፣ እንግዲህ የጀነራል ሰዓረ ጀግንነት እንዴት ያዩታል? እንዴት ነው? ያው እንግዲህ ጀነራል ሰዓረን ጀግንነት የሚገልጽበት አንደበት ለኔ ትንሽ ከበድ ይላል። ግን ያው ሞትን አውቆ ገና ከልጅነቱ ሞት ምንም እንዳልሆነች ግን ዋጋዋ ለህዝብ ጥቅም እንዲውል ለማድረግ ወስኖ የገባ ስለሆነ ዛሬ ላይ አይደለም የሱ ጀግንነትና ቆራጥነት መመዘኛው ያኔ ነው። በዛ ነው የማስበው። እንደው ከ1988 ዓ.ም በኋላ ያለው የኢፌዴሪ መከላከያ ሰራዊት እንዲዘምን ከማድረግ አንጻርም ትልቅ አስተዋጽኦ እንደነበራቸው ይነገራልና አስተዋጽኦአቸው ያው እንግዲህ በልጅነቱ ሙሉ ጊዜውን በውጊያ በሰራዊት ግንባታና ብሎም ህዝቡን ነጻ በማውጣት ሂደት ላይ ነው ያሳለፈው። እንግዲህ ያንን በተወሰነ ደረጃ ከታሪካቸው በርካታ ነገሮችን ተምረናል። ስሙ ገናና ነው። እሱን እንድትሆን ያስመኛል እና ይሄ እንግዲህ የሰራዊት ግንባታ ማሰልጠን ማሯራት ብቻ አይደለም፣ አስተሳሰብ ነው፣ መሆንን ነው እና ሞዴል ነው ማለት ነው እና ከቆየ ልምዱ ብዙ የወረስናቸው ነገሮች አሉ። ከዛ እንዳልከው ደግሞ ሀገር አቀፍ ሰራዊት ከተመሰረተ በኋላ ያንን መሰረት ለሁሉም እንዲዳረስ እንዲዘልቅ አቅም እንዲሆነው ነው ያደረገው። በሽግግር ወቅትም አብረን ሰርተናል። ያሰማራን ነበር፣ ያዋጋን ነበር። ልክ አጠገባችን ሆኖ የሚያዋጋን ይመስላል። ስለዚህ አንዱ የግንባታ ሂደቱ ማሰልጠኛ ብቻ ሳይሆን በስምሪትም ጭምር ነው። ከ88 በኋላም ደግሞ በእሳቸው አመራር ስር በርካታ ግዳጆችን ፈጽመናል። እንግዲህ ግዳጅ ከመፈጸማችን በፊት እንደ ወታደር እንድንዘጋጅ ያደርገናል። እንደ መሪም እንድንዘጋጅ ያደርገናል። የመሪ ኳሊቲ የሚባሉ ነገሮች እንድንላበስም ጠበቅ ያለ ቁጥጥር እና ድጋፍ ያደርጋል። በዚህ ደረጃ ይታወቃል። በሂደትም በእድገታችን ውስጥ የራሱ ሆነ
አስተዋጽኦና ድርሻ ነበረው። በመግራት በማብቃት ለዚህ ደረጃ እንድንደርስ ከማድረግ አንፃር ድርሻው በጣም ከፍተኛ ነው። እኔ ብቻም ሳልሆን አብዛኛው ሰራዊታችን በዚህ ደረጃ ከሳቸው በርካታ ነገሮችን ቀስሟል ማለት ይቻላል። ከሁሉ በላይ ደግሞ ሰራዊትን የማዘመን ወቅቱ የሚጠይቀውን የእድገት ደረጃ ላይ እንዲደርስ ከማድረግ አንፃር ሌት ተቀን ለፍቷል፣ አሰልጥኗል፣ አዘጋጅቷል፣ በተግባር እንዲፈተንም አድርጓል። ያን ያደረገ ህይወቱን ሙሉ አሳልፏል። ጊዜም አልነበረውም ማለት ነው። አሁን ባለው ሁኔታ ደግሞ በቅርብ አብረን ነው የምንሰራው። ለኛ መሪ አይደለም ጓደኛችን፣ አብረን ተባብረን እንሰራ። የሚቸግሩትም በግልጽ እንወያያለን። የሚቸግረንን አንድ ባንድ ያውቃል፣ ይደግፈናል። አቅማችን ምን እንደሆነ ያውቃል። ጥንካሬያችን፣ ክፍተቶቻችን ምን እንደሆነ ይረዳል። በዛው ልክ ይደግፋል። መሪ ማለት ደግሞ ይሄ ነው። የሚቸግሩትን ያወያያል፣ ሀሳብ ይቀበላል። በጣም አድማጭ ነው። ከማድመጡም የተነሳ ተረጋግቶ ይወስናል። ውሳኔዎቹን ህዝብ የሚጎዳ ነገር አይወስንም። ቢሞት የመጨረሻ ያየነው እሱ ነው። በጣም ትንሽ ወሰብሰብ ያሉ ሁኔታዎች በዚህ አመት ገጥሞናል። በአንድ በኩል የውስጥ ሰላም ማጣት አለ፣ በሌላ በኩል ደግሞ ግራና ቀኝ የሚያጓትት በርካታ ነገሮች አሉ። ይሄን ችሎ ወጥ አድርጎ አይዟችሁ እንሻገራለን፣ እቺ ሀገር ትቀጥላለች፣ ምን እናስቀጥለው ደግሞ እኛ ጤነኛ ስንሆን ነው ብሎ ሰራዊቱን በዚህ ደረጃ ይገራል። ለማንም አይደለም፣ ዘረኛ አይደለም። እነኚህ ቆሻሻ ውራጅ እይታ ያላቸው ታሪክ መስራት የማይችሉ ታሪክ ሰሪን የሚያኮላሹ መንደርተኞች እና ኃይሎች እሱ ላይ ያነጣጥሩበት ጉዳይም ፍጹም ሊገባን አልቻለም። ግን ቀርቶ አይቀርም እናጠራዋለን። የጣለልን ሀብት ቀላል ስላልሆነ እንደነዚህ አይነት ነገሮች አሁንም በጽናት ታግለን እንሻገራዋለን። ይሄን ጽናት ደግሞ ሰጥቶናል። በቆየንበት አንድ አመት ጊዜ ውስጥ በርካታ ፈተናዎች ናቸው የገጠሙት። ጥርሱን ነክሶን እየተሻገረ የነበረው እያስተካከለም ነበር። ለዚህ ደግሞ ትልቅ ክብር አለን፣ ትልቅ ቦታ ነው ያለን። ብንኖርና ብናድኖ ኖሮ ምኞት ሆነብን እንጂ ከሱ በፊት መስዋዕትነት ከብሎ እንደዚህ አይነትን ሰው ማስቀጠል ተገቢ በነበረ ነው። ግን ሳይሆን ቀረ። ቀሪው ጊዜ የምናደርገው እነኚህ ውራጅ እይታ ያላቸው አሁንም ህዝብን ከህዝብ እያጋጩ እያተራመሱ እያስተላለቁ እቺን ሀገር ለውና እንዳይተቀጥል ለማድረግ የጣሩትን ጥረታቸውን ከንቱ ማስቀረት ነው። ኢትዮጵያ ህዝብ አይበታተንም፣ ህዝቡ አይጣላም። ህዝቡ የሚፈልገው አንድና አንድ ነው። ፍላጎቱ በተገቢው እንዲስተናገድ ብቻ ነው። ከዛ ውጭ ማንም ላይ ጥላቻ የለውም። ስለዚህ ዘሬን ላይ አነጣጥሮ የሚደረጉ ማናቸውም ድርጊቶች ዋጋ ያስከፍላል። እያንዳንዱን ሰው ዋጋ ያስከፍላል፣ አይቀርልትም። እኛ ምኞታችን ግድያ አይደለም። ኢትዮጵያ ህዝብ ፍላጎትም ግድያ አይደለም፣ መተላለቅን አይደለም፣ አንዱ ላይ እንዲዘምት አይደለም፣ አንዱ ላይ ጡንቻውን እንዲያሳይ አይደለም። ዋናው ፍላጎታቸው እኩል እንዲስተናገድ ብቻ ነው። ይሄ ደግሞ የሀገር ሉዓላዊነት መገለጫ አድርገን እንረዳ። እዚህ ላይ ይሄንን ጠልፎ ለመጣል የሚንቀሳቀስ ኃይል ካለ እኛ ተልኳችን ግልጽ ነው። ለኛ የኢትዮጵያ መከላከያ ሰራዊት ተልዕኮው ግልጽ ነው። ተግባሩ በግልጽ የታወቀ ነው። ህዝቦችን እኩል ማየት፣ በህዝብ በማንኛውም ህዝብ ላይ የሚደርስ አደጋ መከላከል፣ መመከት፣ ሲያስፈልግ ደግሞ የመጨረሻውን ህይወት መስጠት፣ እሱም መስጠት እንችላለን፣ እናደርገዋለን። እና በዚህ ደረጃ ሁኔታውን መረዳት ነው። ዋናው ጥሎልን ያለፉት መልእክት ግን ሰራዊቱና ዘመን ነው። እየሰራን እና ዘመን እንለወጥ ነው። ሀገርም ትለወጣለች። በእኛ ጊዜ ታሪካዊ ስህተት ሰርተን እንዳናልፍ ጥንቃቄ እናድርግ ይሉ ነበር። ይሄን ለማስከበር ቃላችን እንጠብቃለን ለማለት ነው።
ለኢትዮጵያ ሕዝብ የሚያስተላልፉት መልእክት ታመክስታ ከዛ በፊት ጀነራል ገዛይንም እኔ የምረዳበት መንገድ አለ። ያው ሙያቸው ላይ ስራቸው ላይ ከኔ ተለቅ ያሉ መሪዎቻችን በስፋት ገልጾታል። እሱ እንደተጠበቀ ነው። ማገልገል ማዘጋጀት ዋናው የሰራዊቱ ጀግንነት መገለጫ አንዱ ሙሉ ሲሆን ነው፣ ሲታጠቅ ነው፣ ሙሉ ትጥቅ ሲኖረው ሲመገብ ነው፣ ጤንነቱ ሲጠበቅ ነው። ሳይንሳዊ በሆነ መንገድ የሚመሩ ናቸው፣ የመሩም ናቸው። ይህን ጦርታ ከወጡ በኋላ አልተለዩንም። በግል ያማክሩን ነበር፣ ድጋፍ ይጠይቁን ነበር። ክፍያ ጠይቁ አይደለም፣ ሰራዊቱ እንዲቀጥል ይፈልጉ ነበር። በሳቸው ላይ የተነጣጠረው ጥቃትም ፍጹም አልገባንም። እንቆቅልሽ ነው ለኛ። ቤቱ ላይ ነው ያለው፣ ከነ ቤተሰቡ ነው የሚኖረው። የገባ ወደ ሆነ ጢሻ ገብቶ ማንንም አላወከም። ቆሻሻ ጽዩፎኝ ናቸው እነዚህ ይህን ድርጊት የፈጸሙት። ስለዚህ በአንድ በኩል ጥሎልን ያለፉ መሰረታዊ የሆኑ ነገሮች አሉ። በሌላ በኩል ደግሞ በዛ ስራ ብቻም ሳይሆን ሁሉ አቀፍ እውቀት ያላቸው ናቸው። እውቀቱ በጣም ጥልቅ ነው። ቀርቦ ለተወያየ ቀልቦ ላማከረ ሴኩሪቲ ላይ ጥልቅ እውቀት ነበረው። ወታደራዊ ሳይንስ ላይ ጥልቅ እውቀት ያለው ነው። በሁሉም መመዘኛ ጀነራል ገዛኢ ጋር ስትቀርብ የተሟላ ሰው ነው። ሀብት ነው፣ የሀገር ሀብት ነው። የማንም የአንድ ጥግ ሀብት አይደለም። ይሄን የማይረዳ ወራዳ የሆነ ቡድንና ኃይል በጭፍን ጥላቻ ይህን ተግባር ፈጽመዋል። ለእሳቸውም ያለኝ ክብር እጅግ በጣም የጠለቀ ነው። ሰራዊታቸው ለእሳቸው ያለው ጥልቅ ስሜትም በጣም ከፍተኛ ነው። በከፍተኛ ደረጃ አደራቸውን ለመጠበቅ ዝግጁ መሆናችን በዚህ አጋጣሚ ገልጻለሁ። ለኢትዮጵያ ሕዝብ ሰራዊቱ አሁንም ውስጣዊ ጤንነቱን ጠብቆ ይቀጥላል። አሁንም ቢሆን በጣም የሚያቃጥሉና የሚያማርሩ ነገሮችን ቢሰሙ ቢታዩ ቢከሰቱ ሰከን ብሎ እስካሁን በትዕግስት የሄደ ባለበት ደረጃ እሱን ጠብቆ መሄድ መቻል አለበት። ስሜት ያጠፋናል። ተረጋግተን ጉዳዮችን ካየን አደጋን እንቀንሳለን። ኃይሎች የጥፋት ኃይሎች ሊበታትኑ ነው የሚፈልጉት። በዘር እንድንበታተን ነው የሚፈለገው። የሀገር ሁሉና እንዳይቀጥል ነው የሚፈለገው። ይህን የሚያስተናግድ ውስጣዊ ሁኔታ እንዳይኖር ማድረግ መቻል አለብን። የትግራይ ህዝብ ያለበትን የኑሮ ደረጃ በየጊዜው እናያለን። እሱም ያውቃል። የኦሮሞ ህዝብ ተመሳሳይ፣ የአማራ ህዝብም በተመሳሳይ፣ ሁሉም የኢትዮጵያ ህዝቦች ሶማሌም፣ አፋሩ፣ የደቡብ ብሔር ብሔረሰቦች ህዝቦችም ኑሮ ተመሳሳይ ነው። የሚያጋጥሙ ችግሮችም ተመሳሳይ ናቸው። ከዚህ ችግር በተባበረ ክንድ ለመውጣት መስራት ይኖርብናል። ሰላማችንን በጋራ መጠበቅ ይኖርብናል። ስንሰባሰብ አንድ ስንሆን ነው አደጋን መመከት የምንችለው። አሁን ቀዳዳዎቻችን እየፈለጉ ጠላቶቻችን እየከፋፈሉ በልጆቻችን ላይም ጥቃት በራሳችን ላይም ጥቃት እየፈጸሙ ነው ያለው። ለዚህ ፍጹም እድል መስጠት የለብንም። ዋጋ እንከፍላለን። ዋጋውን በተሻለ መጠን ለመቀነስ መስራት ይኖርብናል። እንግዲህ ለኢትዮጵያ ህዝብ ማስተላለፍ የምፈልገው መሰረታዊ ነገር ብዬ የማስበው አንዳንዱ ከድንበር ዘልዬ ሆናለሁ፣ የኔ ድንበር ይታወቃል፣ ወታደራዊ አመራር ነኝ። ትንሽ መልእክቴን በዚህ አጠር አድርጌ ባይሆንና ሰራዊቱ አሁንም ቢሆን በህዝቡ ጥረት ጎን ነው የሚቆመው። የህዝቡ ጥረት እንዲሳካ ነው የምንመኘው። ለዚህ ደግሞ ሰላም ዋጋም ከፍለን እናስጠብቃለን። ብቻችን አይደለም፣ ህዝባችን ዋነኛ የሰላም ኃይል ነው። ይህን የሰላም ኃይል ይዘን እንደ ትልቅ መሳሪያ ይዘን የታጠቅነው መሳሪያ ደግሞ በአቅምቲ ማረፍ በሚገባው ቦታ ላይ እንዲያርፍ እያደረግን ተልዕኳችንን እንወጣለን። እንዲያደርገን ሰራዊታችንም
የህዝቡ አለኝታነቱን ጠብቆ እንዲቀጥል እናደርጋለን ብዬ አስባለሁ። ለዚህ ደግሞ ቀን ከሌሊት እንተጋለን። አመሰግናለሁ። ጀነራል ጌታቸው ጉዲና ለሰጡኝ ማብራሪያ አመሰግናለሁ። እንግዲህ ክቡራትና ክቡራን ተመልካቾቻችን ቀደም ሲል ለመግለጽ እንደሞከርነው ከማለዳው 12 ሰዓት ጀምሮ እስካሁን ሰዓት ማለት ነው በኢፌዴሪ ጠቅላይ ኤታማዦር ሹም ጀነራል ሰዓረ መኮንንና እንዲሁም በሜጀር ጀነራል ገዛኢ አበራ የአስከሬን ሽኝት ላይ የተገኙ ከተለያዩ አካባቢዎች የመጡ የማህበረሰብ ክፍሎች ሀዘናቸውን እዚህ ሐውልት ሰማዕታት በመገኘት እየገለጹ ነው የሚገኘው። እንግዲህ ከዚህ በኋላ ያለውንም መርሃ ግብር እየተከታተልን ወደ እናንተ የምናደርስ ነው የሚሆነው። አሁንም የጸሎት ፍትሐት ይደረገ ነው። ከጸሎት ፍትሐት በኋላ ደግሞ ወደ ቀብር ስነ ስርዓቱ ይካሄዳል ማለት ነው። አሁን ተከታተሉ። እግዚአብሔር አምላክ እዞም ኣሕዋትና ናይዚ ዓለም እዚኣ ምንባር ተወዲእስ ካሊእ ምንባር እንደገና ሓድሽ ህይወት ድሕሪ ሞት ዝመጽእ ህይወት እግዚአብሔር ዝቕበላ ህይወት እያ እሞ ኣብ መንግስቲ እግዚአብሔር ክነብሩ ዝፀውዖም እግዚአብሔር ናይ ዘለኣለም ክብሪ ይሃበልና። ኣብዛ ምድሪ እዚኣ ዝኾነ ይኹን ሰብ ናብዚ ምድሪ እዚ ክመጽእ ከሎ እዛ መፀዋዕታ እዚኣ ከምዛላቶ ክፈልጥ እዩ ዝግባእ። እዚኣ ንኩሉ ሰብ ዝተዋሃበት ውህብቶ እያ። እዚ ስለ ዝኾነ እውን ከም ኣቦታቶም ከም ኣሕዋቶም ዳጽዋዕ ሞት ልትበሃል ብዝዕለት እዚ ተቐቢሎም ዋኔዎም እሞ ሞቶም ውሰ ለጻድቃን ዕረፍቶም ውእቱ ይብል መጽሓፍ ማለት ፈተውቲ ሃገር ፈተውቲ ህዝቢ ለህዝቢ ሓላፍነት ዝወስዱ ሃገር ከይትድፈር ዝሕልው بتخكل فتاوى هاجر نا እግዚአብሔር መንግስት ከወርስ ዝግበው እሞ እግዚአብሔር ከምቶም ቅዱሳን አቦታትና ኣብ መንግስተ ሰማያት የንብረልና እዩ። እዚ ትንብል ተለና ግን ሞት ማለት ካብዛ ዓለም እዚ ምፍላይ ዳንበር ጠቅላላ ሃለዋት ከምጥፋእ ግን ይሆነ እግዚአብሔር ይመስገን። እዚ ክንኣምንና ከም ክርስቲያን ክርስቶስ ኢየሱስ ወልደ እግዚአብሔር ዓብይ ትምህርት ተሚሩና እዩ። ታይ ዘለና ሞት እኳ ተሃለወ ድሕሪ ሞት ግን ትንሳኤ ዝበሃል ዓለም ዘይፈልጦ ፈላስፋታት ዘይበጽሕዎ ምሁራት ዘይተፈላሰፍዎ ኢየሱስ ክርስቶስ ድሕሪ ሞት ህይወት ድሕሪ መቃብር ትንሳኤ እዚ ኩሉ ሰብ ከኣምን ኣለዎ። እዚኣ ተኣሚኑ እዩ ክርስትና ወነውዚ እንዮ ሓቂ ወነውዚ እንዮ ማለት እዩ። ስለዚ ከም ሙታን ይሰምዕዎ ቃሎ ለወልደ እግዚአብሔር እዩ መጽሓፍ ቅዱስ። ሙታን ኣብዚ ዓለም እዚ ዘለ ስልጣን ሁሉ ብህይወት ዝነብር ሰብ እኳ ምእላይ ተሸንፍተሎ ኢየሱስ ክርስቶስ ግን ኣብ ትሕቲ መቃብር ዝደቀሱ ሙታን እውን ይሰምዕዎ ስልጣኑ ዓብይ ደቂሶም ተባሂሎም ብዛ ዓለም እዚ ተሰናወቱ እምኒ ተጸቀጡ ሓመድ ተሸፈኑ ድምፁ ተሰማዕ ዝኾነ ጎይታ ክብር ምስጋና ይብጽሕ እዩ። ድምፁ ስማዕ እዩ ትግነግር ተሎ መጽሓፍ ቅዱስና ሙታን ክልተ እዮም። በርግጽ ሙታን ዝበሃሉ ሓደ እምኒ ሸፊንዎም ኣብ ትሕቲ መቃብር ዘለው ሙታን ይበሃሉ። ካልኣይ እንደገና ብህይወቶም ሃለዋት ኣምላኽ ዘይፈልጡ እውን ከም ዝበለ ዕድል ይረኽቡ። ነገር ግን ህልግብኦም ነገር ሰሪሖም ብትክክል ቡት ጎይታ ዝደልየ መንገድ ናይ ዝዕለት እዚ ናይ ክብሪ ጋሻ ክቡር ዶክተር ደብረጽዮን ገብረ ሚካኤል ምክትል ርእሰ ምሕዳር ክልል ትግራይ ኣብ ምእታው ይርከቡ። ስለዚ ሙታን ናይ ክብሪ ልልዓልሉ ናይ ትስእሉ በረከት ስለለሎ እዚ እዩ። ስለዚ ኣሕዋትና ልዕሊ ኩሉ ኣብዚ ግዜ እዚ ክንሓስቦ ዝግበና ግን እዞም ኣሕዋትና እዞም ጽቡቃት ዝኾኑ ሰማዕታት ኮይኖም ወዛ ምድሪ እዚኣ ዝወፅሕዎም ዝንዮ صباح نقول نقول زوج مخان ما نجر جن حق حزها تفكلني من قد حزها موت جن موت يخوني خور إيو صحفون خور ما تولى صادق إيزويل حقني زخون سب أو قدم جزاهر أو قدم هزي خور إيو إيزويل ما يزال على ما ويخوري يعدل لنا أو زي ترخات محواتنا ون بهاجر الرجال كل زلهم بهزون جزاهر يخور لنا يمزل له كل محواتنا ما ذا هاجرنا جن خزون خمس يمزول صبقات تكي أخذ نبر بحقك تمرح بتفكلني من قدك تفكلني قلنا يخلو هزوي دليت خمس اللجن زم حواس زاز يوم عارفهم يوم ما تحقي تمن قد خقارز يلو تسفاز قبر أكل جن كيهلي خلو بهايمانة يخون بزلوا وخلو تزل تفكلني من قد خمس غصل أحواتنا ون خمس حبانو خمس يزول ولاد ون خمس اللو بيت كريستياننا تم حلالف زيل تفقد الليك زاهر مسجن سلام معلتي كبر مكتر رئيس محدار بهراو كلا منجست تجراين أبو منبر هزباوي أنا حارن تجراين دكتور دبرتسيون جبر ميكائيل زخبركم منستر ديتا لعلوت حلف تسرح ودبن منجستن زخبركم سدرا جيجانو سواتنا تجارلا جنرال سعر مكونن تجارلا ميجر جنرال جزائي أبران زخبركم لغات هاجر السودان honorable guests delegation of Sudanese زخبركم ناي هايمانوت أبوتات زخبركم كملا كلنا هاجرنان زمتاخو ماجاش بفلاي كل العفار دوبوب أوروميا هريري أديس أبابا زخبركم لعلوت مرحتن
ኣባላትን ሰራዊት ምክልኻል ሃገር ከምኡውን ዝኸበርኩም ኣባላት ጸጥታን ኣመራርሓን ፕሮግራምና ንምጅማር Hello. ፕሮግራምና ንምጅማር ኣርሒቆም ኣሚቶም ራእይ ዓጢቆም ክቡር መስዋዕትነት ከፊሎም ሕገ መንግስታዊ ፌደራል ስርዓት ክተከል ዝገበሩ ሰማዕታት ንምዝካር ከካብ ዘለናዮ ብድድ ክንብል ብኽብሪ ንሓትት። ፕሮግራማችን ለመጀመር ለዝክረ ሰማዕታት ከተቀመጥንበት እንድነሳ በክብር እጠይቃለሁ። ብዘይካ መራሕቲ ሃይማኖት ካልኦት ጉልባብና ንኽላዕ ሰማዕታት ንዘክር። ፖሊስ ኦርኬስትራ አሁን ከለና ኩላትና ጠጠው ብምባል ፈቀዶ ሽንጥሮ ዝብል ሕፅር ዝበለ መልእኽቲ ዝሓዘ ከሕልፉልና እዮም። ፖሊስ ኦርኬስትራ ቀጽሉ። ብምኽንያት መስዋዕቲ ጀጋኑ ደቂ ህዝቢ ተጋድላይ ጀነራል ሰዓረ መኮንን ተጋዳላይ ሜጀር ጀነራል ገዛኢ አበራን ዝተዳለወ መፈጸሚ ፕሮግራም ከም ዝስዕብ ክነቕርብ ኢና። ህይወት ታሪክ ተጋድላይ ጀነራል ሰዓረ መኮንንን ህይወት ታሪክ ተጋድላይ ሜጀር ጀነራል ገዛኢ አበራን ተኸታቲሉ ዝቐርበሉ ክህልዩ ብሰራዊት ምክልኻል ሃገር ብምውካል ዝቐርብ መልእኽቲ ክህልወና እዩ። መልእኽቲ ተወካሊ መናእሰይ ትግራይ ክህልዩ መልእኽቲ ካብ ስድራ ቤት ሰማዕታት ተጋድላይ ጀነራል ሰዓረ መኮንንን ተጋድላይ ሜጀር ጀነራል ገዛኢ አበራን ክቐርብ እዩ። መልእኽቲ ብሄራዊ ክልላዊ መንግስቲ ትግራይን ኣቦ ወንበር ህዝባዊ ወያነ ሓርነት ትግራይን እውን ክቐርብ እዩ። ብሄራዊ መዝሙር ዘይንዲቦ ጎቦን ሃገራዊ መዝሙር የዜግነት ክብር ተኸታቲሉ ክቐርብ እዩ። ስነ ስርዓት ቀብሪ ናይ ሃይማኖት መራሕቲ እናመርሕዎ ብማርሽ ባንድ እናተዓጀበውን ክካየድ እዩ። ናይ ሓመድ ድበን ናይ ክብሪ መድፍዕ ናይ ምትኳስ ስነ ስርዓትን ክህልወና እዩ። ኣብቲ ናይ ድበ ቦታ ምንባር ሕቑፊ ዕምበባ ብዝተፈላለዩ ተወከልቲ ዝተፈላለዩ ማሕበረሰባትን ፌደራልን ክልልን መንግስቲ ብምውካል ዝቐርቡ ክህልውና እዮም። ክብረት ያበልና ሓቢርኩምና ፅንሑ። ክብርን መጎስን ንሰማዕታትና።
ፈተነ ተጋዳላይ ጀነራል ሰዓረ መኮንን ይቀርብ ነዚ ዘቅርቡልና ድማ ሌተናል ጀነራል ታደሰ ወረደ ናብ መድረኽ ብክብሪ ሰኒዩልና ፈተነ ናይ ተጋዳላይ ጀነራል ሰዓረ መኮንን ሓፂርና ህይወት ታሪክ ተጋዳላይ ጀነራል ሰዓረ መኮንን ካብ ኣቡኡ ኣስራለቃ መኮንን ይመርን ካብ ኣዲኡ ወይዘሮ ህይወት ይዕደጎ ተላን ኣብ ክልል ትግራይ ሰሜናዊ ምዕራብ ዞን ኣስገደ ፅምብላ ወረዳ እንዳባጉና ከተማ መስከረም 1 1954 ዓመተ ምህረት ተወሊዱ ካብ ቀዳማይ ክሳብ ሻድሻይ ክፍሊ ኣብ እንዳባጉና ቀዳማይ ብርኪ ቤት ትምህርቲ ምስ ወድአ ኣብ ከተማ ሽረ መለስተኛ ካልኣይ ብርኪ ቤት ትምህርቲ ትምህርቱ ኣብ ምክትታል እንዳሃለወ ኣብ ለካቲት 1969 ዓመተ ምህረት ታሕት ኣብ ዝመርሖ ፀረ ብሄራዊን ደርባውን ጭቆና ዕጥቃዊ ቃልሲ ብምፅምባር መባእታዊ ወታደራዊ ስልጠና ንምውሳድ ኣብቲ እዋን ዝነበረ ቡምበት ዝበሃል ናይ ታዕሊም ቦታ ኣትዩ ተዓሊሙ تعليم مسودة 1999 ዓመተ ምህረት ኣብ ሓይሊ 30 ተራ ተጋዳላይ መጨረሻ 69 ዓመተ ምህረት ክሻብ ታሕሳስ 71 ዓመተ ምህረት ኣብ ሓይሊ 73 ተራ ተጋዳላይን መርሐ መስርዕን ካብ ታሕሳስ 71 ዓመተ ምህረት ክሻብ ታሕሳስ 72 ዓመተ ምህረት ኣብ ፅምብላ ናይ ዝነበረት ዕጡቅ ፕሮፓጋንዳ ኣሃዱ ብተለምዶ ክርቢት እንብላ መርሒ ካብ ታሕሳስ 72 ክሻብ ታሕሳስ 74 ዓመተ ምህረት ኣብ ቦጦሊንታት 573 753 መራሒ ሓይልን ምክትል መራሒ ቦጦሊንን ካብ ታሕሳስ 74 ክሻብ ጉንበት 75 ኣብ ብርጌድ 43 ናይ ቦጠለነ 46 ኣዛዚ ካብ ጉንበት 75 ክሻብ ሓምለ 78 ዓመተ ምህረት ኣብ ብርጌድ 70 ድሓርውን ናይታ ብርጌድ ሽም ናብ 45 እንተተቐየረውን ኣብ ክልቲአን ናይ ቦጠለነ ሓደ ኣዛዚ ካብ ሓምለ 78 ክሻብ ታሕሳስ 79 ዓመተ ምህረት ናይ ብርጌድ 77 ምክትል ኣዛዚ ብምዃን ኣብ ኩሉ እዋናት ዝወሃቦ ዝነበረ ልኡኻት ብጅግንነት ብወሳናይነት ብዘደንቕን ደረጃ ኣዓዊቱ እዩ ኣብዞም ዝተጠቐሱ ዓመታት ክቁፀሩ ኣብ ዘይኽእሉ ብዙሓት ንጥፈታትን ወታደራዊ ስርሒታትን ዝተሳተፈን ዝመርሐን እንተኾነ እውን ንኩሎም ምግላፅ ስለ ዘይከኣል ንመንነት ተጋዳላይ ሰዓረ ገለፅቲ ዝኾኑ ክኾኑ ዝኽእሉ ውሱናት ስርሒታት ከይጠቐስካ ምሕላፍ ግን ግቡእ ኣይክኸውንን መሪሕነት በዚ መሰረት መሪሕነት ህወሓትን ህዝባዊ ግንባር ሓርነት ኤርትራን ካብ ዝገበርዎ ናይ ምትሕግጋዝ ውሳነ መሰረት ብምግባር ኣብ 74 ዓመተ ምህረት ደርጊ ኣብ ኤርትራ ኣብ ልዕሊ ህዝባዊ ግንባር ዝተለሞ ቀይሕ ኮኸብ ተባሂሉ ዝተሰየመ መጠነ ሰፊሕ መጥቃዕቲ ሓቢርካ ንምፍሻል ኣብ ጎኒ እቲ ኣብ ጎቦታት ሳሕል ዓሪዱ ዝነበረ ሰራዊት ሻዕብያ ተሰሊፈን
ነቲ ናይ ደርጊ መጥቃዕቲ ዝምክታ 3 ብርጌዳት ሕወሓት ከም ዝተልኣኻ ዝዝከር እዩ ተጋዳላይ ሰዓረ ምስታ ኣብ ግንባር ናቕፋ ዝተመደበት ብርጌድ 43 ኮይኑ ቦጠልን እዩ ቦጠለን 46 ሒዙ መጀመርያ ኣብ ሕዳይ ድሓር እውን ኣብ ትክሰ ኣብ ጎኒ ሰራዊት ሻዕብያ ብምስላፍ ኣዝዩ ዘኹርዕን ዝሕብንን ስራሕ ብምስራሕን ኣመራርሓ ብምሃብን መጥቃዕቲ ደርጊ ኣብ ምፍሻል ካብኡ ትፅቢት ዝግበር ኩሉ ሙሉእ ብዘይጎደለ ኣማልዩ እዩ ካብኡ ሓሊፉ እውን ነቲ ናይ ደርጊ መጥቃዕቲ ኣብ ምፍሻል ጥራሕ እንተይኮነስ ነቲ ዝተሓዝን ዝመዓራረን ዝነበረ ሓዱሽ ናይ ምክልኻል ቁመና ንምፍጣርን ንምጥንኻርን ዝግበር ዝነበረ ንሰራዊት ዝግበር ዝነበረን ኣብ ንሰራዊት ሻዕብያ ኣብ ዘተኣማምን ምክልኻል ዘቐምጦን ኣብ ትሕቲ ውግእ ኾንካ ድፋዕ ምስራሕን ዝሰራሕኻዮ ከየድፈርካ ናይ ምስፋሕን ምጥንኻርን ዓመት ሙሉእ ዝወሰደን ቀጻላይ መስዋዕቲ ዝሓትት ዝነበረን ስራሕ ንጡፍ መራሕን መተሓባበርን ነይሩ ነዚ ህያው ምስክራት ዝኾኑ እውን ኣብቲ እዋን ዝነበሩ ሕዚ እውን ብሂወት ዘለው ናይ ውግእ መራሕትን ተጋደልትን ህዝባዊ ወያነ ሓርነት ትግራይን ሻዕብያን እዮም ካብ ኤርትራ ድሕሪ ምምላስ ሽዑ ንሽዑ ኣብ ምዕራባዊ ትግራይ ዝተኻየደ ብልሙድ ሻብዓይ ወራር ተባሂሉ ኣብ ዝፅዋዕ ናይ ደርጊ መጥቃዕቲ እውን ምስ ተጋዳላይ ሰዓረ ተኣሳሲሮም ዝግለጹ ከም ምክልኻል ዓዲ ጎዘሞን ሱሩን መጥቃዕቲ ቃፍታን ዝመሰሉ ውግኣት እንተሃለው እውን ንተጋዳላይ ሰዓረ ናይ ሽዑን ናይ ቅድሚኡን ይኹን ናይ ድሕሪኡ ኩነታቱ ዝገልጹ ብዝበለጸ ዝገልጹ ኩነታት ምልዓሉ ኣገዳሲ እዩ ተጋዳላይ ሰዓረ ጀግና ተወዳዳራይ ብጣዕሚ ተወዳዳራይን ተመራጻይን ኣሃዱ ምህናፅ ዝኽእል ዝርዝር ስራሕቲ ኣርዩ ዘተኣሳስር ኣናእሽቲ ዝመስሉ ውድቀት ዘምፅኡ ነገራት ኣተኪሩ ዝርኢን ቁልጡፍን ንጡፍን ዝኾነ ውድቀት ዘይቕበልን ውድቀት ዝፈርሕን ተጋዳላይን ኣሃዱን ናይ ምህናፅ ተኽእልኡ ልዑል እዩ ኣብዚ መዳይ ብጣዕሚ ዝተዋፅኣሉ ስራሕ ዝሰርሐን ኩሉ ሻብ ዕውት ዝገብሮ ቀንዲ ጥንካሮ እውን ቀንዲ ጥንካሮን መለለይ እውን እዩ ድሕሪኡ ኣብ ዝነበሩ ስርሒታት እውን ከም ኦፐሬሽን ኣግኣዚ ዓይነት ብዙሓት ምልዓል ዝከኣል እንተኾነ እውን እቲ ብዙሕ ግዜ ምስ ተጋዳላይ ሰዓረ መኮንን ብቐጥታ ተኣሳሲሩ ዝለዓል ናይ ሰርዶ ውግእ ኮይኑ ኣብኡ እውን እቲ ንሰዓረ ብብዙሕ መዳያት ዝዝከር ሰዓረ ብብዙሕ መዳያት ዝዝከር እንተኾነ እውን እቲ ቀንዲ ግን ኣብ ትሕቲ ካብ ዓቕሚ ንላዕሊ ዝኾነ ተፈጥራዊ ኩነታት ውሽጢ ኣሃዱ ከመይ ተድሕን ዝብል እዩ ኣብ ከም ሰርዶ ዓይነት ተፈጥራዊ ናይ ሞት ሓደጋ ተቓሊዕኻን ኣብ ልዕሊ እውን ካብ ወገን ርሑቕን ዘይብፃሕ ኣብ ዝመስልን ርሕቐት ውሽጢ ኮይኑ ንፀላኢ እንዳተሃለኸልካ ክብፅሕ ዝኽእል ናብ ዘይመስል ብተፈጥሮ ምክንያት ሙሉእ ሓይሊ ክጠፍአሉ ዝኽእልን ኩነታት እንዳሃለወ ብዘይ ምንም ናብ ፀላኢ ምንጥብጣብ ሙሉእ ሓይሉ ሒዙ ምውፃእ ዝኸኣለ ምዃኑ እዩ ንተጋዳላይ ሰዓረ ክዝከር ዝግብኦ ኣሃዱ ምህናፅ ነቲ ዝሃነፅካይ ሓይሊ እውን ካብ ብጣዕሚ ክፉእ ኩነታት ኣብ ብጣዕሚ ክፉእ ኩነታት ሞራል ሓሊኻ ብምውፃእ ድሕሪ እቲ ዘጋጠመ ሕማቕ ኩነታት እውን ሽዑ ንሽዑ ብዘይ ምንም ፀገም ዝኾነ ልኡኽ ክፍፅም ዝኽእል ተወዳዳራይን ተመራፃይን ዝኾነ ኣሃዱ ጌርካ ክቕፅል ብምግባር እዩ ተጋዳላይ ሰዓረ ዝዝከር ተጋዳላይ ሰዓረ መኮንን ካብ ዝግለጸሉ ባህሪን ክብርን ሓደ ብንጥፈታቱን ብቕልጣፍኡን እዩ
ኩነታት ክርዳእ ብጣዕሚ ቅልጡፍ እዩ ክውስን ብጣዕሚ ቅልጡፍ እዩ ዝወሰኖ ተግባራዊ ክገብር እውን ብጣዕሚ ቅልጡፍ እዩ እዚ ኩሉ እንትገብር እውን ብጣዕሚ ጥንቃቐ ብዝተመልኦ እዩ ኩነታት ኣብ ምፍላጥን ኣብ ምርዳእን ኣብ ውሳነ ምብፃሕን ዝወሰኖ ኣብ ምትግባርን ዝበዝሕ ግዜ ትክክለኛ እዩ ኣይቅደምን ፀላኢ ክቅድሞ ኢልካ ኣይሕሰብን ኣብኡ ዝተወፅአሉ ተጋዳላይ ሰዓረ መኮነን እዩ እዚ ድማ ብዝኾነ መመዘኒ ናይ ፅቡቅ ውግእ መራሓይ ክብሪ ተገይሩ ዝውሰድ እዩ ተጋዳላይ ሰዓረ መኮነን ካብ ታሕሳስ 79 ዓመተ ምህረት ክሻብ መስከረም 81 ናይ ብርጌድ 45 ኣዛዚ ዝነበረ እንትኸውን ካብ 80 ዓመተ ምህረት ኣብ 80 ዓመተ ምህረት ዝተኻየዱ ኩሎም ወፍርታት እውን ውግኣት ምጉላት ስንቃጣ ተካ ተስፋይ ውቕሮ ገለበዳ ወዘተ ዘጠቃለለ ወፍሪ ብሩኽ እንዳተባሃለ ዝፅዋዕ ኦፐሬሽናት ዓድዋ ሽረ ኣክሱም ዘጠቃለለ ወፍሪ ደልድል ከምኡ እውን ኣላጀ ክሳድ ቦዳ ክሳድ ጉዶ ማጨው ኮረም ዘጠቃለለ ወፍሪ ጥሙር ቅልፅም ብዝብል ዝፍለጥን ንፀልዐ ሙሉእ ብሙሉእ ዘናግዑ ተኸታታልትን ምጥቃዕትታትን ተሳቲፉ እዩ ኣብዚ እውን ኣብ ኣክሱም ኣብ ትሕበት ማእኸል ተባሂሉ ዝተነፀረ ማይ ኩሖን ከምኡ እውን ኣብ ወፍሪ ጥሙር ቅልፅም ኣብቲ ናይ ኢትዮጵያ ናይ ውግኣት ታሪክ ብተደጋጋሚ ዝለዓል እምባላጀ ተመዲቡ ልኡኹ ብዓወት ወዲ እዩ ተጋዳላይ ሰዓረ መኮነን ካብ 1981 መስከረም ክሻብ ምድምሳስ ደርጊ ናይ ኣውሮራ ክፍለ ጦር ኣዛዚ ዝነበረ እንትኸውን ኣብዚ እዋን ዝተገበሩ ዓበይቲ ወፍርታት ዕዉታትን ድሙቃትን ዓወታት ኣመዝጊቡ እዩ 604 ኮር ንምድምሳስ ኣብ ዝነበረ ዝተናወሐ መስርሕ ኣብ ኩሉ ክፍለ ጦር ሒዙ ተኻፊሉ እዩ ድሕሪኡ እውን ንማእኸላይ ሃገር ንምውፋር ኣብ ዝነበሩ ናይ ክራማት 81 ዓመተ ምህረት ፅዑቃት ናይ ምድላው ስራሕቲ ኣሃድኡ ሙሉእ ክዳለው ገይሩ እዩ ደቡብ ወሎን ሰሜን ሸዋን ደቡብ ጎንደርን ዘጠቃለለ ወፍሪ ፋና ኢህወደግ እንዳተባሃለ ዝፍለጥ ሰፊሕ ዘመቻ እውን ኣብ ነፋስ መውጫ ኣብ ዝተገበረ ናይ መጀመርያ መጥቃዕቲ ብምፍፃምን ኣብ ክምር ድንጋይ ድማ ምክልኻል ብምመስራትን ክሳብ እቲ ኣብ ለካቲት 1982 ዓመተ ምህረት ዝተወሰደ ጠቕላላ ፀረ መጥቃዕቲ ኣብ ጉና ወዲ ሰብ ክፀሮ ዘፀግም ቁርን ዘየቋርፅ ደብዳብን ናይ ፀላኢ መጥቃዕትን ተሓዊሱ ካብቶም ተፃዋራይነትን ተዓዋታይነትን ሰራዊት ህወሓት ዘመስከሩ መራሕቲ ኣሃዱታት ሓደ ኮይኑ ብዓወት ወዲእዎ እዩ ሳልሳይ ክፍለ ጦር ንምድምሳስ ኣብ መራኛ ዝተገበረ ውግእ ተሳቲፉ ካብኡ ኣብ ዝቐፀለ ስትራቴጂካዊ መጥቃዕቲ ኣብ ዝነበረ ምድላው እውን ክፍለ ጦሩ ብኣካልን ብስነ ኣእምሮን ሙሉእ ምድላዋት ክህልዋ ገይሩ እዩ ብ1983 ዓመተ ምህረት ደርጊ ሙሉእ ብሙሉእ ብሃገር ደረጃ ንምድምሳስ ኣብ ዝተገበረ ስትራቴጂካዊ መጥቃዕቲ እውን ተጋዳላይ ሰዓረ መኮነን ክፍለ ጦር ሒዙ ኣብ ጭፍራ ዝነበረ ፀላኢ ድሕሪ ምድምሳስ ብወቢሉ ብገዋኔ ኣዋሽ ኣርባ ገይሩ ብኣስፈ ተፈሪ ድሬዳዋ ሃረርን መላእ ኣብ እጓዴን ዝነበረ ናይ አንደኛ አብዮታዊ ሰራዊት ሓይሊ ንምቁፅፃር ዝወፈረ ሓይሊ ኣካል ኮይኑ ኩሉ ከባቢታት ኣብ ምቁፅፃርን ኣብ ምፅራይን ሰላምን ምርግጋእን ኣብ ምስፋንን ዓብይ ተራ ነይርዎ ጀነራል ሰዓረ ድሕሪ ውድቀት ደርጊ እውን
ኣብና ሽግር መንግስቲ ኣብ ምስራቅ እዝ ናይ ዘመቻ ሓላፊ ኮይኑ ንኩሎም ኦፕሬሽናት እንዳመርሐ ዝፀንሐ እንትኸውን ድሕሪ ሃገር ለኸ ሰራዊት ምፍጣር እውን ካብ ካልኣይ ፈረቓ 87 ዓመተ ምህረት ጀሚሩ ናይ ምስራቅ እዝ ምክትል ኣዛዚ ኮይኑ ሰሪሑ እዩ መንግስቲ ኤርትራ ሃገርና ምስ ወረረ ካብ ግንቦት 9 ዓመተ ምህረት ጀሚሩ ድማ ኣብ መጀመርያ ናይ ቡሬ ግንባር ኣዛዚ 91 ዓመተ ምህረት ናብ ግንባር ባድመ ተዛዊሩ ንባድመ ነፃ ዘውፅአ ዘመቻ ፀሓይ ግባት ኣብ ፀጋማይ ግንባር ተመዲቡ ዘኹርዕ ተጋዳላይ ፈፂሙ እዩ ዘኹርዕ ተጋድሎ ፈፂሙ እዩ ካብ 92 ክሳብ 94 ዓመተ ምህረት ናይ ሞቶ 7ኛ ኮር ኣዛዚ ካብ 94 ክሳብ 97 ዓመተ ምህረት ናይ ኣርሚ ሓደ ዋና ኣዛዚ ካብ 97 ዓመተ ምህረት ክሳብ 2006 ናይ ሰሜን እዝ ዋና ኣዛዚ ኮይኑ ንህዝቡን ንሃገሩን ብሙሉእ ተኣማንነትን ቅንዕናን ውፍነትን እንዳገልገለ ፀኒሑ እዩ ጀነራል ሰዓረ መኮነን ኣብ ህንፀት ሰራዊት ካብ ዕጥቂ ቃልሲ ጀሚሩ ድሓር እውን ናይ መደበኛ ሰራዊት ኣዛዚ ኮይኑ ንዝገጠምዎ ዝነበሩ መደበኛ ዝኾኑን ዘይኮኑን ውግኣት ተዓፃፃፋይ ብምዃን በብባህሪኦም ሓይሊ እንዳዳለወን እንዳብቅዐን ቀፀልቲ ዝኾኑ ዓወታት እንዳመዝገበ ዝመፀ እንትኸውን በዚ እውን በዓል ቤት መወዳእታ ዘይብሉ ሃፍታም ተመክሮ ክኸውን ዝኽኣለ እዩ ካብ 2006 ዓመተ ምህረት ጀሚሩ ካብ 2006 ዓመተ ምህረት ጀሚሩ ክሳብ 2010 ኣብ ምክልኻል ሃገር ናይ ስልጠና ዋና መምርያ ዋና ሓላፊ ኮይኑ ተመዲቡ እንዳሰርሐ ፀኒሑ በዚ እውን ነተን ናይ ምክልኻል ቁልፊ ናትን ናይ ምክልኻል ሃገር ቁልፊ ዝኾና ናይ ህንፀትን ፕሮፌሽናሊዝምን ትካላት ብብቕዓት እንዳመርሐ ፀኒሑ እዩ ጀነራል ሰዓረ መኮነን ንነዊሕ ዓመታት ናይ ምክልኻል ሃገር ናይ ኣዘዝቲ ካውንስል ኣባል ዝነበረ እንትኸውን ኣብዚ እውን ብዛዕባ ሃገራዊ ናይ ፀጥታ ኩነታት ኣብ ዝለዓሉ ዛዕባታት ዝውሰኑ ውሳነታትን ኣካል ብምዃን ናይ ባዕሉ ተራ እንዳተፃወተን ኣብ ዝተፈላለዩ ስትራቴጂካዊ ጉዳያት እንዳተምሃረን ንባዕሉ እንዳብቅዐን መፂ እዩ ጀነራል ሰዓረ መኮነን ካብ መጋቢት 2010 ዓመተ ምህረት ክሻው ግንቦት 2010 ዓመተ ምህረት ናይ ሓይልታት ምክልኻል ሃገር ምክትል ኤታ ማዦር ሹም ካብ ግንቦት 2010 ክሻብ እታ ሕልፈተ ህይወቱ ድማ ናይ ምክልኻል ሃገር ጠቅላይ ኤታ ማዦር ሹም ኮይኑ ኣገልጊሉ እዩ ጀነራል ሰዓረ ኣብ ዝመቸወን ግልፅነት ዘለዎን እንታይ ኮነስ ንዓርሱ ንስድርኡን እውን ፈታኒ ዝኾነ ነቲ ቁልፊ ፕሮፌሽናል ተልእኽኡ ንምፍፃም ዘይምችው ኣብ ዝኾነ ኩነታት እውን ክሳዕ መወዳእታ ህልፈተ ህይወቱ ንሃገሩን ንትካሉን ንዝመርሖ ሰራዊትን ብተኣማንነት እንዳገልገለ ፀኒሑ እዩ ጀነራል ሰዓረ ገና ካብ ምስረታ ሃገር ለኸ ሰራዊት ካብ 88 ዓመተ ምህረት ብሙሉእ ኮሎኔልነት ዝጀመረ እንትኸውን በብደረጅኡ እንዳዓበየ መፅኡ ኣብ 2010 ዓመተ ምህረት ሙሉእ ጀነራል ዝበፅሐን ኣብ ደንቢ ምክልኻል ሃገር ዝተቐመጡ ኩሎም ሜዳልያታት ዝረኸበን እዩ ጀነራል ሰዓረ ካብ ናይ ህይወት ታሪኹ ዝርዝር ከም ዝረአይ ነብሲ ወከፍ ናይ ሓላፍነት ደረጃ ብዝግባእ እንዳኸኣለ ጥራሕ እንደይኮነስ እንዳመለኸ ናብ ቀፂሉ ዘሎ ሓላፍነት ደረጃ እንትዓቢ እውን ከይተፀገመ ክኽእሎ ዝኽእለሉ ዝደለበ ተመክሮ እንዳሓዘ ዝመፀ እዩ ጀነራል ሰዓረ ኣብ ኩሉ ልኡኻት እቲ ምሩፅ ዝበሃል ልኡኽ ክቕበል ከም ዝኽእል ገይሩ ንባዕሉን ንኣሃዱን ኩሉ ሻብ ብዘይ ጥርጥር እንዳዳለወ ዝፀንሕ መርሓ እዩ ጀነራል ሰዓረ ብዝነበሮ ናይ ምምሃር ድሌት ድሕሪ ምድምሳስ ደርጊ እቲ ዘቋረፆ ናይ ካልኣይ ብርኪ ትምህርቲ ድሕሪ ምውዳእ ብማኔጅመንት ናይ መጀመርያ ዲግሪ ብትራንስፎርሜሽናል ሊደርሽፕ ድማ ካልኣይ ዲግሪ ዝበፅሖ ኮይኑ ንኻልኦት እውን ክመሃሩ ከንብቡን ክፈልጡን
ዘተባብዕን ምቹው ኩነታት ዝፈጥርን እዩ ነይሩ ተጋዳላይ ሰዓረ መኮነን መላእ ህይወቱ ንህዝቢ ዘበርከተ ኣብ ዝኾነ እዋን ንመስዋዕቲ ድልው ዝኾነ ብዓፀበ ቀለለት ዘይጭነቕ ዝተረጋግአ ኣብ ዝኸፍአን ዝተወሳሰበን እዋን እውን እንተኾነ ብኡዕ ኣመራርሓ ዝህብ መራሒ እዩ ተጋዳላይ ሰዓረ መኮነን ብዝመርሖም ይኹን ብዝመርሕዎ ከምኡ እውን ብማንዛታቱን ኣዕርኽቱን እሙን ኩሉ ዝፈትዎን ዝኸርዐሉን መራሒ እዩ ጀነራል ሰዓረ መኮነን ነታ መላእ ህይወቱ ብማዕርነት ንክነብረላ ምስ ብፆቱ ኮይኑ ዝተጋደለላ ሃገርና ኢትዮጵያ ሕዚ ኣትያቶም ዘላ ፈተና እውን እንተኾነ ጉልበቱን ኣእምሮኡን ክእለቱን ብዘይምቁጣብ ለይትን ቀትርን እንዳገልገለን ተስፋ እንተይቆረፀ ኣብ ዝሰርሐሉ እዋን ብሓደ ኸዳዕ ናይ ባዕሉ ሓለዋ ኣባል ዝኾነ ብዝተተኮሰ ጥይት ኣብ 57 ዓመቱ ብሞት ዝተፈለየልና እንኾርዐሉ ጅግናና እዩ ተጋዳላይ ሰዓረ መኮነን ካብ በዓልቲ ቤቱን መጋድልቱን ንዝበዝሕ ዕድሚኡን ዕድሚኣን ዝፈልጣን እትፈልጦን ተጋዳሊት ኮሎኔል ጽጌ ኣለማዮህ ሓንቲ ጓል ኣመልማል ሰዓረ መኮነን ሓደ ብስውእ ብጻይ ዝፀውዖ ወዲ መዓሾ ሰዓረ መኮነን ኣፍሪ እዩ ስድራ ሰዓረ ስድራ ጀጋኑ ኢኹሞ ልብኹም ኣይሰበር ንህዝቢ ትግራይ ሓይሊ ዝኾኖ ሓደ መልኣክ ኢኹም ወሲኩምሉ ዘለኹም ንመላእ ቤተሰቡን መሓዙትን ኣብ ሓዘን ተሳተፍቲ ዝኾኑን ፈተውቱን ንመላእ ህዝቢ ትግራይ ከምኡ እውን ህዝብታት ሃገርና ኢትዮጵያ ንመላእ ሰራዊት ምክልኻል ሃገር ጽንዓት ክበኩም ይምነ ዘለኣለማዊ ክብሪ ንሰማዕታትና የታጋይ ጀነራል ሰዓረ መኮነን ህይወት ታሪክ ላቀረቡልን ሌተና ጀነራል ታደሰ ወረደ እናመሰግናለን። ቀጥሎ ህይወት ታሪክ ተጋዳላይ ሜጀር ጀነራል ገዛ አበራ ዘወሩልና ሜጀር ጀነራል ብርሃነ ነጋሽም በመቀጠል የታጋይ ሜጀር ጀነራል ገዛ አበራ ህይወት ታሪክ የሚያቀርቡልን ሜጀር ጀነራል ብርሃነ ነጋሽ ወደ መድረክ ጋብዛለሁ። ሓፂር ታሪክ ናይ ተጋዳላይ ሜጀር ጀነራል ገዛ አበራ ደስታ ካሳ ሜጀር ጀነራል ተጋዳላይ ገዛኢ ካብ ኣቦኡ ቀኛዝማች አበራ ደስታ ካሳን ካብ ኣዲኡ ወይዘሮ ሙሉ ብርሃን ጥሪ 12/1953 ዓመተ ምህረት ኣብ ክልል ትግራይ ማእኸላይ ዞባ ኣክሱም ወረዳ ኣክሱም ከተማ ተወሊዱ ዕድሜኡ ንትምህርቲ ምስ በፅሐ ቀዳማይ ብርኪ ኣብ ከተማ ኣክሱም ኣብርሃ ወኣፅብሃ ቤት ትምህርቲ ካልኣይ ብርኪ ኣክሱም መለስተኛ ደረጃ እናተምሃረ ፀኒሑ ኣብቲ እዋን ተወሊዑ ዝነበረ ቃልሲ ብ1968 ዓመተ ምህረት ናይ ሽዑ ተጋድሎ ሓርነት ህዝቢ ትግራይ ናይ ህዚ ህዝባዊ ወያነ ሓርነት ትግራይ ኣብ ኣክሱም ከተማ ስርዒት ኮይኑ ምቅላስ ጀሚሩ ኣብ ጥሪ 1969 ዓመተ ምህረት ካብ ከተማ ኣክሱም ናብ በረኻ ወፂኡ ኣብ ወርሒ ጥሪ ኣብ ኣድያዎ ቡምበት ተባሂሉ ኣብ ዝፅዋዕ መዋፈርን መሰልጠኒ መዕለሚ ቦታን ብምእታው ናይ ዕጥቂ ቃልሲ ሄይሉ ጀሚሩ ተጋዳላይ ጀነራል ገዛ አበራ ኣብቲ እዋን ዝወሃብ ዝነበሮ ወታደራዊ ታዕሊምን ፖለቲካዊ ስልጠናን ምስ ወደአ ካብተን ሽዑ ዝነበራ ናይ ውድብ ተዋጋእቲ ሓይልታት
ሓንቲ ዝኾነት ሓይሊ 30 بترات واقعينات تمدبو كام مودعتا 69 عامة مرت كساب قنبت 10 عامة مرت عبز حيلي بترات واقعينات زتواولو الناس رح تصانيه ودمنا ارتق زين السو كاونا يهزو بترات واقعينات ناس رح تصانيه أو قنبت 10 عامة مرت إذ حيلي وطيو عفتو اوان ودمنا كاو وفايا حزبي قس بقس قلقالت بوعلو محاب كجمر الله زول وسانة سلازنوره شعوب بعد حمشته توهيلو تصوع أبزنوره أو ودادبا كم حدش تتانا خيرو وداوة تجمير سلازنوره تقاد على جزائي نو بعد حمشته تمديو صروحو اب اقلا عدفتاو انا شحق بلسان عاوزنا ورنا جزاو موافرتات ابال محبر ايكونومي خوينو بودون هزون استوهاو الاخن حدران دخيمون خيبله الناس رح تصني عاوزنا محبر ايكونومي يسرح مدوا بمقصال كاو 10 شعات 9 كلتن عامة مرت قصاب 75 عامة مرت نبذل على حلفنت بمدياب شعوب زنورا نوادا دوا ناي رجن كلتا ناي اتكن نورتن حلف خوينو تمديو بزنور عقمن كلتن سروحو بزقبع الناصرحي ناي مرار عقمن كلتن بتوقبار زراقا قصلون نزولت حلفنتون نات حصي زصن حلن قزيان يرو كبهال يكال تقاد على جزع ورا دستا بزنورون امرار حخلت تمزيزو او 10 شعته 76 عامة مرت كساب 10 شعته 78 عامة مرت عب زلعال حلفنت بموصا ناي رجن كلته ناي قلقالوت حلف كوين تمديو افتوان زحتت زنوري ناي ترجن قلقالوت بزقبا نمر حصنهي كاوز بمقصال كاو 10 شعات 9 عامة مرت كساب 8 عامة مرت ناي ودمنا من قصاص النعوي ناي قلقالت علواتنا ناقزفه يخدلو ابزنا ورا الاوان جنرال جزاء برا افريجن حدا وتادراو لوجيستكس حالف خوينو تمديو اقلقلي ابزخ الساعة زي يقولوا سراويتنا سراويت حوحت بفلاي او 10 شعات 8 عامة مرات زتخايد كبرت وقعت كما بل 10 شعات كفلوطر درجي تراريكا شيرا يخصم عدو حرا زوصانا لتخات على وقعت نزل سراويت بوقوع بالقوالات امهاب زمسكن سراح زسرحلن نزبلت حلافنت زبقع خلتن عقمن كم زلو زراقا قصلون اوان سلازي نبري او 10 شعات 8 عامة مرات شعو اما اخل توديو عبز نورا وتادراو لوجيستكس زبحال عواد عدوا بممداب كساو استراتيجياو متقعتي زجمر عبز نورو تخاطاتلتن كبرتن وقعت مالت ناي 604 كور مدمساس ناي 605 كور مدمساس تخاطاتلتن كبرتن تاريخاون وقعت اما اخل كوينو ازوم وفرتات بزي تقم بعوت كزازمو اما قبار زنورة ترى بطعمي عبي 5 نورة يفلت تقاد علي جزاء برا او تقراي كابز نورو فرطات سروح الناس رحب بمصنح وفرطات نعم اهل هاجر مخان مستوسنة وفر مستجمرا نزولت حالهن تنسرح كاب 10 شعات 8 حدا عامة مرت ناي جنبار دورة تاور لجسكس حلف خوين تمديو نتخطاتالي تاريخاو زخونه ناي قنا وق نقدمين كالعين دورة تور متقعتي او زبوتا زنور حيلنا بعوت كوت زنور ترى تودا دار زينوري او زوان زنور عقمن بقعتن ترعي دما دحرد دورة تور وقن مدلاو استراتيجياو متقعتن نام مأخل تصحيفو كسام مدمساس درقي 10 شعاتي 38 عامة مرت عم مأخل
نتقلال استراتيجياو مطقعت زمرحن زكتاتلن أو زنبر أمرارحا ناي لوجيستيك سرحنا سرح صنيحو درجي 1983 عام تمرت مستدام ساسه أو تقوان مسجاجر سراوت كوينو تمدي وزنبر مكلا حال حجر ناي سنك النورة حالة فقينو كاب 1983 كساب 85 عام تمرت أو تقوان زنبر ناي مكلا حال حجر السراوت حالة فقينا قلقلو تقعد على جزعن جنرال جزع وران أوزعوان بزرعة وحلولن وصلون مرارحة زمسجن سلازنا ورا بسمانة إحنا عمشتن عم تمرت ناب هاجر مكل خال لوجيستكس حلاف بمخان كساب كل تشحن عمشتن عم تمرت سراويت مكل خال هاجر ما دبنا سراويت كهنت سلطن ذات عمامن قلقالوت كركب عم مقبار رؤي تران سرحن سريحو أو وجه إتأثرا نايم كل حال هاجر لوجيستكس حلاف خوينو نزوج زعوت بسولن جنان مرحنيرو بفلاي أبعد ما نتعموتا أبعد ما متع نموتا أستخايده وفري صحي عرارو بمن نتصار مسراوت شعبيا زنورنا ناي حيل زي من متطعن ناي ترانسبورت سلط وفري أمرارها جنرال جزعي أو حدا ليتي كاو شو عتم إتن حمسان نلعلي تشكر كرتي كاو جنبار طورونا ناو جنبار بادومي سراوتنان دقافون بمقوعاز ناي حيل مبزح مثكل لوجيستكس بمتقبار أو العلي طلعي دنقة جنت ناي حيل العلنتن فترنا وفرط حي عرارو بدمق عاوت كزازم زخل ناي لوجيستكس مرارحة بوقعات زفت أمن زمرحن مرحيين عيرو مجر جنرال جزع ورا أما كل حال هاجر زقبعو قلقالت عمها نوعلون نمصارح تنون كبك كمهر كسلطن زقبرن حلاين جنرال ينيرو أب سلام مخبار توافيرو زنور سراويتنا قبو خفتصم بو بلو دما منقستن هاجرن أو زوفر تتقم تخونو أم مقبارون إجام مقزفي ينيرو جنرال مجر جنرال قزع ورا جقنا بلح مستو علي نوعلو نوقعي عبالاتو زوقع روح ينيرو مجر جنرال قزع ورا نوعلو نوقع زنورو صعري عبز تفلاليو بوتاتات كابز تحاتي خصاب زلعالي سلطنان تمرتن تماهيريو كابزي أمنا متقاس بيلانا العلوت أمرارحا وتادراو سلطنا لوجيستكس مانجمنت أو 1986 أو هاجر أمريكا ناي بيزنس محدرة اوبن يونيفرسيتي كالاي دغري بلوجيستكس أو هاجر إنجليز بخالاي دغري تماهيري مجر جنرال جزعي وخلت شحن حمشتن عم تمرت كامل كل حال هاجر قلقالو توديو بطروتا مستسناوتون أودي ساوي عقاتي مزنوري ناي ترانسبورت شجر نمفتح كابقل سرحو ونن قوني ناي دي ساوي من قصة سرحتنيا ممل على سي تكال أم وداون بورد عوال كوينو أم مرحنون أو يتراني رو ميجر جنرال جزاء ورا بعل حدارن أبور وقته أوداتن حنت قالني نبيت السبن نمحزتن نملا حزب تجراين حزب إثيوبيان صنعت يحبوا من ناولنا مسوعته هياو كوينو خنبري سدرا سوء جزاء ورا سدرا جقناهم مو كرعو تصنعنعو كبرن ما قوسن سواتنا የቀኔልና መጀር ጀነራል ብርሃነ ነጋሽ መጀር ጀነራል ብርሃነ ነጋሽ እናመሰግናለን።
በመቀጻል ሰራዊት ምክልኻል ሀገር በመወከል ሜጀር ጀነራል ጌታቸው ጉዲና መልእክት ካህልፊዮም የኢፌዴሪ መከላከያ ሰራዊት በመወከል ሜጀር ጀነራል ጌታቸው ጉዲና ወደ መድረኩ እንጋብዛለን። ክቡር ዶክተር ደብረጽዮን ገብረ ሚካኤል የትግራይ ብሔራዊ ክልላዊ መንግስት ምክትል ርዕሰ መስተዳድር፣ ክቡራን ሚኒስትሮች፣ ከተለያዩ ክልሎች በዚህ የሀዘን ስነ ስርዓት ላይ የተሳተፋችሁ የህብረተሰብ ክፍሎች፣ መላው የመከላከያ ሰራዊታችን አባላት እና መላው የኢትዮጵያ ህዝብ የመከላከያ ሰራዊታችንን በመወከል በዚህ ታላቅ የሀዘን ስነ ስርዓት ላይ የሀዘን መልእክትን እንዳስተላልፍ ስለተፈቀደልኝ አመሰግናለሁ። እንግዲህ ቅዳሜ ምሽት ላይ የተከሰተው አስደንጋጭ አደጋ ሁለት ምጡቅ የሆኑ የጦር መሪዎቻችንን እና መሐንዲሶቻችንን እንድናጣ ምክንያት ሆኗል። እኛ የሰራዊት አመራሮችና አባላት በዚህ ክስተት ልባችን ክፉኛ ተጎድቷል፣ ተሰብሯል። ይህ አደጋ በክቡር ጀነራል ሰዓረ መኮንን የጦር ኃይሎች ጠቅላይ ኤታማዦር ሹም ላይ ብቻ ያነጣጠረ አደጋ አድርገን የማንረዳው በክቡር ሜጀር ጀነራል ገዛኢ አበራ ላይ የተቃጣ አደጋ ብቻ አድርገን እንደማንረዳው መላው ህዝባችንና ሰራዊታችን እንዲያውቁና እንዲገነዘቡ እንፈልጋለን። ይህም ብዬ እነኚህ ታሪክ መስራት የማይችሉና የማያውቁት የጥፋት ኃይሎች ታሪክ ሰሪና ታሪክ ሰርቶ ያለፉ ታሪክም በታሪክ ላይ የደረቡ በዚህ ደረጃ የደረሱ ምጡቅ መሪዎቻችንን ያጠፉ በህዝባችን ላይ ለማላገጥ የሚፈልጉ ውራጅ እይታ ያላቸው አጥፊ ኃይሎች መሆናቸውን በሚገባ ተገንዝበን አጸፌታዊ ምላሽ ለመስጠት ገና ከጅምሩ በርካታ ድሎችንም ያስመዘገብን ዳግም ተነስቶን በማንሰራሩበት ደረጃ ልናጠፋቸው ሰራዊታችን በሙሉ ዝግጅት ላይ እንደሚገኝ ላረጋግጥላችሁ ፈልጋለሁ። የኢትዮጵያ ህዝብ ምኞት ሁሉም የትግራይ ህዝብ ይሁን የአማራ፣ የኦሮሞ፣ የሶማሌ፣ የአፋር፣ የደቡብ ብሔር ብሔረሰቦች ህዝቦች በህግ የተከበረላቸው መብት አላቸው። ይሄ በህግ የተከበረላቸው መብት በኃይል ሊነጥቅ የሚችል ኃይል አይኖርም። ሰራዊታችን ይሄንን በንቃት ይከታተላል፣ ይመክታል። ያለፉ መሪዎቻችንም ይሄንን ሲያደርጉ ነው መስዋዕትነት የከፈሉት። ልጆቻቸውን ሳያዩ ለቤተሰቦቻቸው ጊዜ ሳይሰጡ
ሙሉ ጊዜያቸውን ለህዝብ ሉዓላዊነት መከበርና ለህግና ስርዓት መከበር ቀንና ማታ እየለፉ ጧት ወጥተው ከሌሊት 3 ሰዓት 4 ሰዓት በቢሮ ያመሹ እየሰሩ ላፍታም ወገባቸውና ጫማቸው ሳይላላ እረፍትም ሳያዩ መስዋዕትነት ከፍለዋል። ይህን ታታሪነትና ትጋት ብቻ ሳይሆን ያስተላለፉት በህግና በስርዓት መስራትንም ያውቁበታል። ያስተላለፉልንም ይሄ ነው። እኛም ከነሱ የቀሰምነው ዋናውና መሰረታዊ ነገር ይሄ ነው። ህግና ስርዓትን በጥንቃቄ ይይዙታል፣ ይተገብሩታል፣ አይሸራርፉትም። ሰራዊታችንም በቀጣይ የምንገነባበት አንዱ በዘንድሮ ዓመት የጀመርነው የሪፎርም ስራ ጀነራል ሳሬ ቀንና ማታ ስለፋበት የነበረው ሰራዊቱን የማዘመን በህግና በህግ ብቻ እየተገዛ ተልእኮን እንዲፈጽም የማድረግ የዘመነ ሰራዊት ግንባታ ላይ ነው። ከዚህም ተነስተን ተልእኳችን ግልጽ ነው። ቀደም ብለን በእያንዳንዱ አውደ ውጊያ ሲተገበሩ የነበሩ ግዳጆቻችንም ግልጽ ናቸው፣ በህግና በህግ የተቀመጡ ናቸው። ይህን ወደ ላቀ ደረጃ የማሸጋገር ትጋት ላይ በነበሩበት ነው ህይወታቸው ያለፈው። ይህንን በጽናት እናስቀጥላለን። ስለዚህ መላው ህዝባችን እንዲገነዘብ የምንፈልገው የሁሉም ህዝቦች ፍላጎት ብልጽግናን፣ እድገትን፣ ከችግርና ከመከራ መላቀቅን መሆኑን በውልን እንገነዘባለን። ከዚህ ለመላቀቅ ደግሞ ሰላም የማይተካ ሚና እንዳለው እንረዳለን። በአንድ በኩል የህዝባችን አብሮነት፣ አንድነትና ለመለወጥ ትጋት ለኛ ትልቅ ትጥቅ ነው። በሌላ በኩል ደግሞ ይህን ፍላጎታቸውን እንዲሆን ሰላሙ ዘላቂ ሆኖ እንዲቀጥል ለማድረግ ሙሉ ዝግጅት አድርገን ራሳችንን ባደገ ደረጃ በማዘጋጀት መሄድ እንደሚገባንም መሪዎቻችን ያስቀመጡት አቅጣጫ እሱ ነው። እኛም በዛ ተግባራዊ ያደረግን ሰላሙ እንዲረጋገጥ እናደርጋለን። ከዚህ በኋላ በግድያ የሚያምኑ ኃይሎች ይህን ተግባራቸውን የማይቀጥሉበት ሁኔታ ለመፍጠር ህዝቡ ከጎናችን እንዲሰለፍ ጠንካራ ክንድ እንዲሆንን ጥሪያችን እያቀረብን በየሜዳው የሚያለቅስ ህዝብ፣ ብሶት የሚያሰማ ሁሉ ጊዜ ማረብዝን ሜዳ ላይ ማንወጣ ህዝቦች ሆነን እንድንቀጥል ሰራዊታችንን አንድነቱ እንዲጠናከር በሁሉም አቅጣጫ ድጋፍ እንድታደርጉልን ጥሪ በዚህ አጋጣሚ ለማስተላለፍ ፈልጋለሁ። በመጨረሻም ለጓደኞቻችን እልፈት ከፍተኛ የሀዘን ድባብ የደረሰባቸው ወገኖቻችን፣ የተጎጂ ቤተሰቦች፣ ኮሎኔል ጽጌም፣ ታጋይ አበባም ልጆቻቸውም ዛሬ ሀዘናችሁን እንደተካፈልን ሁሉ ቀጣይ በህይወታችሁ ውስጥ ከጎናችሁ መሆናችንን ላረጋግጥላችሁ ፈልጋለሁ። ስላዳመጣችሁኝ አመሰግናለሁ። ክብረት ያበልና ሌተናል ጀነራል ታደሰ ወረደ፣ ሜጀር ጀነራል ብርሃነ ነጋሽን፣ ሜጀር ጀነራል ጌታቸው ጎዲናን አከታትለውን ዘቀረቡልና መልእክታት ዚና ነመስግን። ክብረት ያበልና بمقصال ملختي كل كفال حبرة سب تجري بموكال من سي سناي كعسى كأربلنا يو ناب مدرخ سوع
ዝተኸበርካ ዶክተር ደብረጽዮን ገብረ ሚካኤል ምክትል ርእሰ ምሕዳር ብሔራዊ ክልላዊ መንግስቲ ትግራይ ክቡራት ላዕለዎት ሓለፍቲ መንግስቲ ፌደራልን ክልልን ዝተኸበርካ ህዝቢ ትግራይ ስድራ ስዋዕትን ክቡራት ነበርቲ ከተማ መቐለን ካብ ኩለን ወረዳታት ትግራይ ዝመጻእኹም ተሳተፍቲ ናይ ስነ ስርዓትን ወላድ ማህፀን ህዝቢ ትግራይ ኣብ መዋእሉ ብዙሓት ጀጋኑና ፍሬ መጽኡ እዩ ከምቶም ኩሎም ጀጋኑ ጀነራል ሰዓረ መኮነንን መጀር ጀነራል ገዛኢ ኣበራን ናይ ዝእዋን ጀጋኑና እዮም ጀነራል ሰዓረ መኮነን መጀር ጀነራል ገዛኢ ኣበራን ኣብ ቃልሲ ህዝቢ ትግራይ ተወሊዶም ቃልሲ ህዝቢ ትግራይን ህዝብታት ኢትዮጵያን ክዕወት ተዋጊኦም ኣዋጊኦምን መሪሖምን ኣብ ቃልሲ ህዝቢ ትግራይ ህዝብታት ኢትዮጵያን እቲ ካብኦም ዝድለ ጅግንነት ፈጺሞም ተሰውዮም እዮም ህዝቢ ኤርትራ ዘካየዶ ቃልሲ ሕጋውን ፍትሓውን ምዃኑ ኣሚኖም ተቐቢሎምን ህዝቢ ትግራይን ህዝቢ ኤርትራን ዘካየድዎ መሪር ብረታዊ ቃልሲ ንምውጋድ ፋሽስታዊ ስርዓት ብምዃኑ ኣብ ብዙሓት ከባብታት ኤርትራ መስተንክራዊ ቅያታት ፈጺሞም ናጽነት ህዝቢ ኤርትራ ኣብ ምጉንጻፍ ብጅግንነት ብጽሒቶም ተጻዊቶም እዮም እዞም ጀጋኑ ደቂ ህዝቢ ናይ ዘመን ብሓይልታት ትምክሕትን መሻርክቶምን ብዘስካሕክሕን ፍጹም ኢሰብኣዊ ተግባርን እንትስውኡ ህዝቢ ትግራይ ተሰምዖ ሓዘን መሪር እዩ እዞም ጀጋኑ ክልተ ግንባር ሰማዕታትና ንመሰል ብሔርን ብሔረሰባትን ንፍትሕን ርትዕን ሰብኣውን ዲሞክራሲያውን መሰራት ክረጋገጽ ጨቋኒ ስርዓት ንኽድምሰስ ኣብ ዝተገበረ መሪር ብረታዊ ቃልሲ ዝተጻወትዎ ግደ ዓብዪ እንትኾን ድሕሪ ምኽንባት ብረታዊ ቃልሲ ብዓወት ደቂ ህዝቢ ሕድሪ ሰማዕታትን ተቐቢሎም ኣብ ህንፀት ሃገር ዝለዓለ መሪሕነት ምክልኻል ሓይሊ ተመዲቦም ብውሕልል መንገዲ ምስ ኩሎም ብፆቶም ብምዃን ብምትሕብባርን ብምምራሕን ሃገር ካብ ዝነበረቶ ፀፍሒ ድኽነት ዓንኬል ድሕረትን ክትወፅእ መንገዲ ስሉጥ ልምዓት ክትጓዓዝ ሰላማን ድሕንነታን ዝተሓለወ መስሕብ ኢንቨስትመንት ክትከውን ብምግባር ፍትሓዊ ልምዓት ክረጋገጽ ዓብዪ ግደ ተጻዊቶም እዮም ኣብ ህንፀት ምክልኻል ሃገር እውን እቲ ሰራዊት ህዝባዊ ኮይኑ ክህነጽ ዋርያ ሕገ መንግስቲ ክኸውን ካብ ዘርኣዊ ውግንና ነፃ ኮይኑ ኩሎም ብሔርን ብሔረሰባትን ውፅዓት ህዝብታትን ጠበቓ ክኸውን ዝተጣወትዎ ሚና ዓብዪ እዩ ወታደራዊ ዓቕሚ ሃገርና ብዘመናዊ መንገዲ ክጉልብት ህዝባውነቱ ዘይተሸርሸረ ንህዝቢ ዝቆመ ንረባሕታት ህዝቢ ዝስዋዕ ሰራዊት ክፍጠር ብዝሰርሕዎ ስራሕ ኣብ ዝሓለፈ 27 ዓመታት ዘተኣማምን ሰላምን ውሕስ ውሽጣዊ ድሕነት ዘውሓሰት ሃገርን ክትከውን መስተንክራዊ ግደ ተጻዊቶም ሰላማዊ ሒሳ ሰላም ጎራዊት ሃገር ክተስፍን ብልዑል ኣመራርሖኦም ኣሳኺዖም እዮም ዓለም ለኻውን ኣህጉራዊ ብቕዓት ዝወነነ ወታደራዊ ዶክትሪን ብሳይነስን ውሕሉል ኣመራርሓ ቴክኒክን ታክቲክን ብፍላይ ድማ ወያነና ዝፍለጠሉ ቆረፃ ዓውደ ኹናት ብምፍጻም ልዑል ዓወታት ኣመዝጊቦም እዮም ብሕማቕ ዝፍለጥ ዝነበረ ሃገርና ምልዋጥ ዓለም ለኻዊ መመዘኒ ዘማልአ ሰራዊት ብምህናጽ ጅግንነቶም ኣመስኪሮም እዮም ኣብ ብዙሓት ሃገራት ኣፍሪካ ዝተፈጠረ ዓሌታዊ ጎንፅታት ሰራዊት ምክልኻል ሃገርና ንዝተፃወቶ ሚና ሰላም ብምስፋኖም ኣምባሳደራት ሰላም ተባሂሎም ተሰይሞም እዮም እዚ ድማ ኣብ እዋን ዕጥቃዊ ቃልሲ ንዝተሰውኡ 60,000 ሰማዕታትን 100,000 ኣካሎም ዝጎደሉ ብፆቶምን ሕድሮም ተቐቢሎም ንዚ ቃልሲ ኣብዚ ዘብፅሑ ኮይኖም ከይዲ ቃልሲ ኮይኑ ብመስዋዕት ተፈለሙና መስዋዕቶም መሪር ዋላ እኳ ተኾነ ህያው ስርሖም ካብ ውልድ ወለዶ ዝሰጋገርን ኣብ መዝገብ ቅያታት ትግራይ ብደሚቅ ቀለም ዝፀሓፍን እዩ እዞም ጀጋኑ ጥራሕ ዘይኮኑስ ጀጋኑ ነፍርዮም ጀጋኑ እናፍረዩ መፅኦም እዮም ስለ ዝኾነ ድማ ብዙሓት ሰዓረታት ብዙሓት ገዛታት ኣፍርዮም መስዋዕቶም ስለ ዘፍረዩ መስዋዕቶም ይሕርረና እምበር ኣየንበርክኸናን ኣብ ልዕሊ እዞም ጀጋኑና ዝዓረፈ ናይ ፍራሕ በትሪ ኣረሜናዊ መቕተልቲ ጉዕዞ ህዳሰና ንምትዕንቓፍ ብቓልስናን መስዋዕትናን ዝሰዓርናዮም ጉልላት ተመንዮም ዘየሳኽዕዎ
بحيل برت سلطان تربيتهم داغماي حزب تግራይ ንምንጻት ናይ ዝጀመርዎ ዘመት ሓደ አካል ብምዃኑ ለሙውን ከም ትማሊ አፈላለያትና ጽኒሕና ሓድነትና ስጢምና ደልዲልናን ንሰላም ንልምዓት ንዲሞክራሲ ህዝብ ትግራይ ውሕስ ክኸውን ብሓባር እንተተቃሊስና ሓይልታት ትምክሕትን መሻርክቶምን ዳግማይ አራሑ አናጹ ምዃኖም ክንረጋግጸሎም ኢና ኣብ መወዳእታ ብስም ልምዓት ሰላምን ድሕነትን ህዝብ ትግራይ ዝሓለፉ ሰማዕታትና ንመንሰይ ትግራይ ወኪለ ሓደራ ክህብ ይፈቀደለይ ንመላእ ፖለቲከኛታት ትግራይ ስጋይ ስጋኻ እምበር ስረይ ስራኻ ድሕንነትን ሰላምን ልምዓትን ህዝብ ትግራይ ስለዘየረጋግጽ ካብ ኣነ ዋንጫ ገብራይ ዋንጫ ዝብል ዘይቁድስ ንሕንሕ ወፂኹም ምልኣተ ህዝብን ቂሕኩም ብቁጠባ ዓቕሙ ዝደልደለ ብሳይንስን ቴክኖሎጂን ዝተዓጠቐ ህዝቢ ክትፈጥሩ ይላቦ ምሁራትን ሰብቅያን ጀጋኑ ተጋደልቲ ድማ ኩሉ ዓቕምኹም ኣብ ምህናፅ ልምዓት ትግራይ ኣብ ምህናፅ መንሰይ ትግራይ ኣውዒልኩም ካብ ልምዓትን ህንፀት መንሰይን ወፃኢ ዝውዕል ፍልጠት ዓቕምን ካብ ሽምን ዝናን ሓሊፉ ረባሕታ ስለ ዘይብሉ ብምዃኑ እውን ብጫ ዝደንዘዘ እንጀራ ስደት ኣቋሚቱ ዝበልዕን መንሰይ ትግራይ ዳግማይ ከይፍጠር ፀዓሩን ስርሑን መንሰይ ትግራይ እውን ዘሎ ህሉ ኩነታት ብብስለት ተረዲኻ ክልተ ግዜ ሓሲብካ ንሰላም ልምዓትን ህዝቢ ትግራይ ሰላምን ልምዓትን ህዝቢ ትግራይን ተቃለስ ብወረ ቤላ ቤሎ ኣይትንጎድ ጎጣውን ከባባውን አጀንዳታት እናቀረጹ ከጋማሙዑና ዝሰርሑ ዘለው ይኣኽለኩም በሎም ወለድና ብጽፍሮም ሃኒጾም ዘረከቡና ታሪክ ያስጢምካ ሓሉ ኣክሱማዊ ብልሕን ጥበብን ታሪክ ክድገም ተምሃር ተመራመር ፍልስፍና ደቂቀ እስጢፋኖስን ዘርአያቁን ተዓጠቆ እዚን ተጌርካ ቅያያታትካ ደጊምካ ክትቀጽል ኢኻ እዚ እንተዘይኮነ ተሪፍ ግን ወዲ ሰራሐ ማዕጾ ዝወሰደ እዩ እሞ አንጻር ረብሓታትካን ረብሓ ህዝቢ ትግራይን ዝስለፉ ዝኾነ ይኹን ሓይልታት ተወዲብካ ተቃለሶም ዝኸበርካ ህዝቢ ትግራይ ስድራ ሰማዕታት ጀጋኑ ተጋደልትን መንሰይ ትግራይ ሕድሪ ሰማዕታት ኣጽኒዑ ኣብ መወዳእቶ ከብጽሕ ድልው ምዃኑ እናሓበርኩ ኣብቲ ዝካየድ ዘሎ ስሉጥ ፍትሓውን ልምዓት ምውሓስ ሰላምን ድሕንነትን ትግራይ ኣበርቲዕና ክንሰርሕ ኢና ኣብ ኩለ መዳይ ልምዓት ትግራይ ድሕንነትን ሰላምን ኩሉ ኸባና ዝድለ ካብ ዝኾነ ይኹን ግዜ ንላዕል ሓድነትና ስጢምና ከም እንረባረብ እናገለጽኩ ሓድነትና ዝሽርሽር ዝኾነ ይኹን ሓይሊ ብተናጸልን ብውዳበን ዝገብሮ ምንቅስቃስ ስራሕ ጽላእ ስለ ዝኾነ ብትረት ክንምክቶ ኢና መስዋዕቲ ጀጋኑና ይሕብነና እምበር ኣየንበርክኸናን ቅሶኑ ሰማዕታትና ሕድረኹም ኣብ ሽጡኡ ክነብፅሑ ኢና ጀጋኑ ሰማዕታትና መንግስተ ሰማያት የውርሰልና ንስድራ ግዳያትን መቃልስቶምን መላእ ህዝቢ ትግራይን ጽንዓት ይሃብካ ይሃበና ሕዚ እውን ቃል ስዋኣትና ጽኒዕና ምስ ኩሎም ውፅዓት ጠበቓታት ስርዓት ፌደራሊዝም ሕገ መንግስትናን ኮይና ኣጠንኪርና ክንቃለስ ኢና ህዝባዊ ወያነና መሪርን ነዊሕን መሪርን እዩ ዓወትና ናይ ግድን እዩ ይቐኒየለይ ክብረት ያበልና መንስይ ሰናይ ከሓሰ በመቐጻል ካብ ስድራ ቤት ተጋድላይ ጀነራል ሰዓረ መኮነን ምውካል መልእኽቲ ዘቕርባልና መንሰይ ወይዘሪት ማዓርነት ይርጋ ናብ መድረክ ክትውዕ ዝኸበርካ ዶክተር ደብረጽዮን ናይ ትግራይ ክልል ርእሰ ምምሕዳር ከምኡ እውን ላዕለዎት ሓለፍቲ መንግስቲ ትግራይ ውድብ ሕወሓትን ካብ ኩሉ ከባብታት ትግራይ ኢትዮጵያን ጀጋኑ ደቅኹም ንኽትሳነበቱ ንዓና ንኽተጽናንዑን ኣብዚ ንዝተረኸብኩም ካብ ልቢና ነመስግን ከምኡውን ንጅግና ተጋዳላይ ሜጀር ጀነራል ገዛኢ አበራ ቤተሰብ ጽንዓት ንኽበኩም ንምነይ
سعر حوي سعر حوي بطعمنا نفوت أبكزا مخبر بيت سبسابينا أيو نسوس قاعد ممسك كبسرح بهاكوتا نصبيو مشت ما زين اشتيت هالي وو نقول لنا نعيب لنا متسابسي بنا نسعق همين نسون قلبي فوتي يوم يقلدوا ولنا نسعق نملا حزب تግራይ احنا خاب مخنا نحبن ትዕግስተኛን መስተውዓልን ኢኻ ሕጁን ከም መቀጽለሉ ንህዝቢ ኢትዮጵያውን ከምኡ ብሓባር ንስራሕ ሓደ ንኹን ኣይንበታተንን ንስዮም ዝደልዩ ክብርን ሞገስን ንጀጋኑ ሰዋዕታትን ክብረት ይሃበልና ብምቕጻል እንቕርቦ መልእኽቲ ካብ ቤተሰብ ተጋድላይ ሜጀር ጀነራል ገዛኢ አበራ መንእሰይ ሰበሮም ክቡር ዶክተር ደብረጽዮን ገብረ ሚካኤል ምክትል ርዕሰ መምህር ብሔራዊ ክልላዊ መንግስቲ ትግራይ ዝኸበርኩም ላዕለዎት አመራርሓ መንግስቲ ፌደራልን ክልልን ዝኸበርኩም ስድራ ስዋሃት ዝኸበርኩም ተጋደልቲ ሕወሓት ዝኸበርኩም ናይ ሃይማኖት አቦታት ዝኸበርክምን አቦና ገዛኢ አበራ ገና ብዕሸሉ እዩ ክስዋዕ ወፅዩ ንዛ ሕዚ ሒዝናያ ዝንሄና ሓዱሽ ሃገር ነዛ ነስተማቕራ ዝነበርና ሰላምን ራህዋን ንምባል ክስዋዕ ቆሪፁ ይወፅዩ ንዑውን እዩ ንስራሕ ናብቲ መጋድልቱ መሳርሕቱ ጅግና ጀነራል ሰዓረ ንስራሕ ምስ ቀረብኡ ገይሩ ዝተረፈ አቦና ገዛኢ አበራ ብዚ ጥራይ ዝግለጽ ኣይኮነን ዘመን ተሻጋሪ መስተንከር ስራሕቱ መስተውዓላይነቱ ለጋስነቱ ንዓና ዝሕብነና ዝሕረረና እዩ ንዓና ንስድሩ ጥራይ ኣይኮነን ተሰዊእና ንመላ ህዝቢ ትግራይ ነቲ ጅግና ህዝቢ ትግራይ ኢትዮጵያ ክብል ዕድመ ንእስነቱን ህይወቱን ከፊሉ እዩ ንሕና ደቁን ካልኦት ተረከብቲ ሕድሪ መናእሰይን ነታ መስዋዕቲ ከፊሎም ኣረኪቦምና ዝኒሄው ሃገር ብሓባርን ብትዕቢትን ተቐቢልና ሓደሮም ክነጽንዕ ክንቅበል በዛ አጋጣሚ ይጽውዕ ጅግና እንትስዋዕ ጅግና ይትካእ ጅግና እንተተቐቢሩ ጅግና ይፍጠር ማፀን ትግራይ ድማ ጀጋኑ ካብ ምፍጣር እንድሕሪት ኣይትብልን እሞ ስለዚህ ኣለና ጀጋኑ ተኸቲልና ኣሰር ጀጋኑ ተኸቲልና ምዕብልትን ብልጽግትን ሃገር ንህነጽ መወዳእታ ዓላማ ገዛእን ሰዓረን ካልኦት ሰማዕታቶን እዚ ነይሩ ካብዚ ንላዕሊ ክመርር ይኽእል እዩ ግን ቃልሲ መሪር ምዃኑ ባዕሎም ነጊሮምና እዮም ካብዚ ንላዕሊ ግዜ ክወስድ ይኽእል እዩ ምክንያቱ ቃልሲ ነዊሕ ምዃኑ ባዕሎም ነጊሮምና እዮም ስለዚ ቃልሲ ህዝቢ ትግራይ ነዊሕን መሪርን እዩ እቲ ዓወት ድማ ናይ ግድን እዩ ኣጆሃ ህዝቢ ትግራይ ነቲ መስተውዓላይነትካን ህዱእ መንፈስካን ትዕግስትኻን ሒዝና ነቲ ዝመረረን ዝነውሐን ቃልሲ ክንወፅኦ ኢና እንተ ጀነራል ሰዓረን ሜጀር ገዛኢን ግን ኩሉ ካባኹም ዝሕተት ፈፂምኩም ኢኹም እሞ ቅሰኑ ሓደራኹም ኣይንዕብርን ክብሪ ሞገስን ስዋኣትና ክብረት ይሃበልና መስዋዕቲ መሪር እዩ ትግራይና ኣእላፍ
ኣላፋት መስዋዕቲ ከፊሎም ኣብዚ ዘብፅሑ ሰማዕታት ዘለዋ ዘይዛሪ ማህፀን ዝወነነት ኣደ እያ ክብርን መጎስን ንሰማዕታትና መስዋዕቲ መሪር እዩ ንዘይተርፍ ዓወት ምእንተ ህዝብኻ ምስዋዕ ድማ ክብሪ እዩ ኣዝና ነመስግን ክብረት ይሃበልና እስኪ ብምቕፃል ናባኹም እናቕርቦ ድማ መልእኽቲ ብሄራዊ ክልላዊ መንግስትን ኣቦ ወንበር ህዝባዊ ወያነ ሓርነት ትግራይን ክቡር ዶክተር ደብረጽዮን ገብረ ሚካኤል ናብዚ ናብ መድረኽ እጽውዕ استخبركم سدران بيسون كلتي أمسو أرجعنا استخبرك حزب تجراي استخبركم نبرة مرها تجارلتي شقوينتن وينتن استخبركم مرهان أولاد حوحات استخبركم أولاد مكلغال استخبركم كفدرالن كلاتن مساهم أكراتن توكلتن استخبركم كابسران مساهم أجايش استخبركم نبرت مغلان كبابيان استخبركن استخبركم من كدم كله بستفصم قفع مقتلتي نملا حزب ኢትዮጵያ በሐበሻ بفላይ ድማ ህዝብ ትግራይ ንመላ ተጋደልትን ሰራዊት ሃገርና ናይ ክልቲኦም ሰማዕታት ቤተሰብን መሓዙትን ጽንዓት ክበኩም ይምነ ኣብ ተመሳሳሊ መዓልቲ ኣብ ክልል ኣምሓራ ዝተቐተሉ ኣመራርሓ ክልል ኣምሓራ እውን ዝተሰምዐና ሓዘን ብሽም ህዝቢ ትግራይን መንግስቱን ንገልጽ ቅድሚ 31 ዓመታት ኣብ ሓውዜን بسنة 15/1980 ዓመተ ምህረት ወዲ ሰብ ክፍጽሞ ተባሂሉ ብዘይ ሕሰብ ኣርመናውያን ኤሮፕላን ደብዳብ ብዙሓት ንጹሃት ዜጋታትና ብደርጋውያን ትምክሕተኛታት ሲኢና ኢና ናይ ሎሚ ሰነ 15/2011 ዓመተ ምህረት ድማ ምሸቱ ማንም ክግምቶ ብዘይኽእል ኤታ ማጆር ሹም ሓይልታት ምክልኻል ሰራዊት ሃገርና ጀነራል ሰዓረ መኮንን ሜጀር ጀነራል ገዛ አበራን بعصوب توقعهم كبورنا هيوت مسوات خفيلهم حالفهم اللو هيوتهم زحالفو سماعتاتنا أبن ذكرلو حدرهم كينا عبر داقم قال أبن أتولو سنة 15/2011 عام تمرد توساك هي مسوات تشكيمنا توساك حدري تقبلنا لنا إذا قفع قتلت إيتا ماجرشم إفيدري جنرال سعر مكونن ميجر جنرال جزا بران نخلو زي إثيوبيا زحزنة كل إثيوبيا ويزخوننون حزنو نسدرا بمصنعنا أبا أديس أبا استخايدة سنسرع سنبتن كالو تقباواتن غليزيو جاغانو تقارل تسعر مكونن جزا بران كم تم كرميوم نهزبهم كبلو عصمتهم دومم كفيلهم بخبري زحالفو قبوهم فسيمهم حاليهم اللو زي حلف عوثاتن كبرتاتن جن قديفهم سراويت مكل خالت راح انتيكونه كلون هزب زوجنا تكالن سبن كابزوم بصوت بزحكم مهاري خليو أسرهم كن كترن تخويننا كبرتات بصوتنا فليتنا عنا حزنا كنت كبر يقبع إذن بصوت نناي وعلم توسخت كبرتات كو انتهى اللوم كابترا تقال لاي كساب زرع على حالة النتات أبحوحات
ኣብ ዝተፈላለዩ ናይ ኣመራርሓ ሓላፍነታት ኣብ ሰራዊት ምክልኻል ሃገር ግቦም እናፈጸሙ ዝመጽኦም ካብ ዕጥቃዊ ቃልሲ ጀሚሮም ህዝቢ ካብ ፀረ ዴሞክራሲን ግፍዓዊ መንግስቲ ደርግን ንምንጋፍ ንዕላምኦም ክስውኡ ወሲኖም ተሰሊፎም ኩሉ ፀገም ቃልሲ ተፃዊሮም ብጽንዓት ብዙሕ ላዕልን ታሕትን ሓሊፎም ፈለማ ተራ ተጋደልቲ ቀጺሎም ድማ በብቕዓቶም መራሕቲ ኮይኖም ፀረ ደርግ ዝነበረ ቃልሲ ብዓወት ክዛዘም ዝለዓለ እጃሞም ተፃዊቶም ኣመራርሓ ሃገራዊ ሰራዊት ምክልኻል ኮይኖም ንህዝቦምና ሃገሮምን ብዝለዓለ ብቕዓት ኣገልጊሎም ተወሰኽቲ ዓወታት ተመዝጊቦም ሃገርና ሰላማት ሓልያ ካብ ድኽነትን ድሕረትን ክትወፅእ ህዝቢ ዝሓልፈሉ ዕዙዝ ተሮኦም ህዝቢ ክሓልፈሉ ዕዙዝ ተሮኦም ተፃዊቶም እዞም ጀጋኑ መጨረሹ ብድንገት መደንገጽ ብዝኾነ ኣግባብ ዝተሰውኡ እኳ እንተኾነ ንህዝቦምና ሃገሮምን ሙሉእ ዕድሜኦም በተኣማንነትን ተወፋይነትን ዘገልገሉ ብምዃኖም ሕልፊ ኣገልጊሎም እንተዘይኮይኑ እዚኣ እንተዝሰርሕዋ ነይሮም ዝበሃሉ ኣይኮኑን ቀደም እውን መስዋእቲ ክንደይ ግዜ እናሓለፎም ዝመፀ ተረፍ መስዋእቲ እዮም እንተዝፀንሑ ተወሳኺ ስራሕ ክሰርሑ ዝኽእሉ እዮም ግን ድማ ብዘይ ምስልቻይ ልዕሊ 40 ዓመት ንህዝቢ ብምግልጋል ዝሓለፉን ብምዃኖም ብጭካነ ምስውኦም መሪር ሓዘን ዝስምዐና እኳ እንተኾነ ብዝለዓለ ክብርን ምስጋናን ናብ ስዋት ብፆቶም ክንስንዮም ኮይኑ ግን ኩል ግዜ በኣና ሕያው ኮይኖም ክንዝክሮምን ክነልዕሎምን ንህዝብና ካብ ድኽነት ብምውፃእን ብዝለዓለ ምዕባለን ክንድብሶም ይግባእ ዝኸበርክንን ዝኸበርኩምን ንሃገር ዘገልገለን ዘገልግል ዘሎን ንምንታይ ተጠማቲ ኮይኑ ንቕንፀላስ ከመይ ተሓርዩ እዚ መጥቃዕቲ በቶም ናይ ትምክሕትን ፀረ ህዝቢ ሓይልታትን ዝተፈጸመ መላ ህዝቢ ኢትዮጵያ ናብ ዝኸፍአ ደም ምፍሳስ ከኣቱን ኣብ ሃገር ሕንፍሽፍሽ ብምፍጣር ስርዓት ከፍርሱን ከምኡውን ህዝቢ ትግራይ ክሰኩኑን ዓሊሞም ዝሰርሕዎ ውዲቶም ኣብ ዝከፍአ ጫፍ መብፅሑ ዘርኢ እከይ ተግባር እዩ ትምክሕተኛታት ሕገ መንግስታዊ ፌደራላዊ መንግስቲ ከፍርሱ ሃገር ክብትኑ ብዕግርግር ስልጣን ብሓይሊ ክሕዙ ከም ዝደልዩ ኣብ ባህር ዳርን ኣዲስ ኣበባን ብሓደ መዓልቲ ዝፈጸሞ ግፍዒ መረያ እዩ ብኻሊእ ገጽ ኣብ ሓይሊ ምክልኻል ሃገር ዝርከቡ ተጋሩ ጀነራላት ንህዝቢ ንሃገር ብተዋፋይነት ብተኣማንነት ስለ ዝገልገሉ ተጠመቲ ኮይኖም ጸኒሖም እዮም የትግራይ የብላይነት መርኣያ ተገይሮም ተወሲዶም ትግራይ ሕልፊ መስዋዕት እምበር ሕልፊ ጥቕሚ ከም ዘይረኸበትሉ ሕልፊ ተጠቃሚት እያ ተባሂላ ወፍሪ ኣብ ልዕሊ ወፍሪ ሸርሒ ኣብ ልዕሊ ሸርሒ እናሰዓበ ቀፂሉ እነሆ ሕዚ ናብ ዝኸፍአ ብርኪ በፂሑ ኣብ መንግስታዊ ስራሕቲ ምምራሕ ጥራሕ ዘሎ እንተይኮነ ኮለብ ጡረታ ዘሎ ጀነራል እውን ሸቶ ቅንፀልኦም ኮይኑ ትግራይ ኣዶ ኣሻሓት ሰዓረን ገዛእን ብምዃና በዚ ግፍዓዊ ቅትለት ትምክሕተኛታት ህዝቢ ትግራይ ብዝለዓለ ይሕርን እምበር ኣይርዕድን ኣይንብርከኽን ኣይስኮንን ኣይብተንን ነንባዕሎ ይባላዕን ሓድነቱ ኣየላሕልሕን ሰላሙ ኣይዘርግን ልምዓቱ ኣይገድፍን ብሓፂሩ ካብ መስመሩን ጽንዓቱን ኣይወፅን ሕድሪ ሰማዕታቱ ኣይዕብርን ዴሞክራሲ ነስፍሕ ኣብ ዝተባሃለሉ ዓዲ ህዝቢ ክኩሕሱ እዮም ተባሂሉ ክንደይ ጉድ ዘለዎም ካብ ዝተኣሰሩሉ ሕጊ ብምጥሓሱ እንተይተረፈ ተፈቲሖም ዝነበረ ዴሞክራሲ ክሰፍሕ ሲትረፍ ሃገርና መዕንደሪ ጽንፈኛታት ፀረ ህዝብን ፀረ ሕገ መንግስትን ሓይልታት ኮይና ሰላምና ተዘሪጉ ሃገርና ዓዲ ዕግርግርን ቅትለትን ኮይና ፖለቲካዊ ሰላልፋት ተዛቢዑ ኩሉ ተሓዋዊሱ ሳዕቤኑ ጉድኣቱ ወግሕ ፀብሒ እናቆፀርና እናመዝገብና ንርከብ ሕዚ ውሳነ ዝሕተተሉ እዋን በፂሕና ኣለና ትዕግስቲ በዚሑ ሕዚ ውሳነ ዝሕተተሉ እዋን በፂሕና ኣለና ትዕግስቲ በዚሑ ላግፃ ፋሉልነት ዕንደራ ነጊሱ ንሕና ብሰላም ብዘተ ህዝቢ ዝደልዮ ይምረፅ ንብል ትምክሕተኛታት ብዕግርግር ብቕንፀላ ስልጣን ብጉልበት ክንቋፀር ኢና ይብሉ
بو مسارتون يتكبروا له إذا قاتي مزلوا مسواتي أقباب قال سنادقي من أخن فتشن كنا مع عرار زقد المخانو مجنزاب يدلي حزي يا أكل كنو لما لنا كم تقرأين عقصوت انفنيا تمكعت حايل يلن كالو تزبطات إثيوبياون داقم مسالفهم كفتشو حق منقستاوي فيدرالاو سرعات انتي فرسه نزوم انفنيا حايلتات تحاورنا نابت تهكلنيا بوتهم كنأتهم يقبا زخبر كاز بتقرأي زوم جاقانو سماعات ناس تسوو نزلاق سلام يلوم كوينون آسر زوم جاقانو تقتلنا زلاق سلام نخنا متس بحبار نسرعنا سماعات ناس تقالس الإعلامان مسمر أطنعها بمحاس حادنتنا حلينا نحيلنا انتسرحنا نابتك نوضح يزقبا درجاه نبصحو قال كنا أتون بقى الله نركبن يقبا تمالي لومي هون صباح حزب تقراي دحنتون حلواتون زرقاقص بوعل مخانو فلطيو سلاز خونه بحيلتا تمكعتي اب كلتيوم جاغانو دقو زبصح قنصلا حدحد تقراوي ترغاغيو حادنتو حيلون تلوخو بمعوات سواتنا نمدباس كموترو دلونتو كراغص يصوع تمالي حزب تقراي مسخالو حزبታት ኢትዮጵያ ሆይኑ ፊት ንፊት ገጢሙ ዘንበርከሆም ትምክህተኛታትን ሓደ ሓደ ደሌት ስልጣን ዝፍጽሞ ዘለው ፀረ ሰላም ተግባር ንመክት እዚኦም ካብ ሕሉፍ ታሪክ ዘይመሃሩ ብርእሶም ዘይኮነስ ብቕልጽሞም ዝሓስቡ ብናይ ህዝቢ ስቃይን ፀገመን ዝሕጎሱ ከዳዓት ክንገጥሞም ክንዕግሶም ይግባእ ታሪክ ንባዕሉ ይደግም ከም ዝበሃል ሕዚ እውን ትምክህተኛታት ደጊሞም ክወድቁ እዮም كل جزء طلعتنا كبركو هنا منيو بتكبر نحنا إنا نبركهم كبرتونا نايدليو نحنا بأنطار حدنا نستن نصوم بتمنيت بحلم بحساب نسكنا من إلهم يحاسبو نحنا دما بتكبر بوسيت سمس من مخنا نريم بزي استفاد مدفعي نحر نمبر عين نمبر كهن بسرعة نمبر بقلبت بدبر خرخ ما نم نزل سرعة كفرهم زي خل يفلت حزون بهان دفدف انت يكونس رجينا استوعلنا تودينا قبوق أرسنا كايد ندالو حق من قصاو سرعتنا عن مفراز قديتات بصناعات كنمكتن مس كلهم بهر سبات أساسيرنا سرعتنا كنحلون زمرنا يقول ذو هداسة كنغسلن أبزع علت قالنا كنصنع يقبا بغنداي مسوات اسمز حق منغستي أخبرون زين كساقس حايل قنا قبو حقاو سقمت موساد أبزد اللوان ناتي نازلنا حزون صلاح حزب تقراي دخنتيو مس دخنت النقورة قطم كعنقف كزرق عندلن نزن قورو زلنا صار دخنت قالسي زعنقفونا حيلتات كم دخنت صلاتنا يم نخن لوط نقورو الربرب زعنقفونا كم وارديا دخنت رينا نقطمو مينا لمعاتنا قونن ناسالتنا ابصن علامانا مسمرنا نكوينا نربح حزب زق قالس كل غزي سعراي مهانو تردينا كنفصوم زغبوم تغبرات ترغاغينا كنسرحو ملنا صلاتنا سرحو زلو حدنتنا نمبتان سلامنا نمزراق لمعتنا نمخلافن كاويانا مسمر نموصان سلازخونه نزوم سواتنا ندبسوم ام مسمر صنعنا سلامنا عقيبنا لمعتنا نتساليتنا خمزخونه كلاتنا نردو يغبا يخون انبر ابلع الحزب تግራይ ወፈረ ንባዕሉ ኢሉ ይሕሰብ ወይ ስልጡን ፖለቲካዊ ቃልሲ ይግበር انت زي اللي صار حزب التحاسون تكبرون كلهم شرحتاتون قبو ملاش كوها مهاني فلت زخبر كاز بإثيوبيا أبار دار سوان تفصمك قتلت أمرار حاضرينا كل لمحرات راح انت يكون نهاجر زريقوم سلطان كحزو كنصلاتات كم زجمري كلهم حزبات إثيوبيا أفلالهم بزي قدس تخبابيرهم تحقاقيزهم إهن مهين تباهيلهم تخايلهم نزمانات زنور حزبات يوم
حزون تزنبر ناي مكال بهالي أحيله فصل اللمبر بحار حار ناي تمكحت حيلتاتن وديتاتن ننو على كوادا أي جبان حق منجستي أبزي خبرلو سلام أبستدرجلو بزعل معت كحساب أي كالن سلز هنا حزب إثيوبيا حزون كم قدمو حق منجستي كخبرن كخبرن يجبا سلزي هاجرنا إثيوبيا نام مملس زي ولعن كليل كلولا وانطفاءاتن قدمي مليا متاوا زرو زلو مسرتاو تحسات حق منجستي حاويرنا هنكونون كنقالسون ناي أسلالف عمد حواس يأكل ما خلو ربح حزب زقبرن زي قبرن أسلالفا يمعرره وقننا مسرز قبرك ألسي كولع حزبك تقرأي يتحاسب له كلهم حق منجستين فيدرالاو سرعة دوز ولو بوليتكا ودباتون نزي استفاد أما قبرة شبرتي كم كحتنياتات كونينكم قبوهم كتفتسمون نزوع زخبر كاسراويت مكل على هاجرنا كم تري وزلهم بتزور الرقة بوليتيكا سلام سينا زيقاتات بمنتهم زفنا قولوا الله تريتهم زوررلو زقاتللو زقتلوا الله خوينا كاب قربا دما أمرار حمون سأل استجمرلو جيجنا مرحهم قدايتم كحتنياتات كوينو زتقنسأللو هنتات بزحنا لنا زرا زلونا عبدانا تحاسبان تكبارن نبعلهم مصريهم حق منقستاو سرعتنا حق منقستاو بزي هنا أقباب بمان محلي كي يفرس محلاون مكل هالن زقبوكم وصاني قزي بزيحلو منقستي فدريون قبل علي جنرال سعر مكونن مجد جنرال قزابران كنسألا بغطان بتوارن تساتفو كلهم بولك أو يكون بوداوة كم تجمير زلو بزي مكاس أوكو تركو علوم يقبا حزبن كل المنقست تقراينون قبو متحوار كم نقبر نرغاق لكم زخبركم أتم سدرا بصوتنا إذا بدن قد كتقمتوا زي تخولوا قفعي بمقنافو حرر لكم يهم إذا جاقانو ترف مسوات زغونو باقات أمي عدميو نوحيو مساهم كنوروخ إلى منبر أبوان عدك ألسي كسوو زغولو زنوريهم ترف سوات كويلهم قندم ما حدر سوات ينعبرني لهم زغولو قزيز أنيحهم نهزوا من هاقروا من بزلع عالي بمقلقالهم كتحبانو كتكورعو إذا كل خبرتات نحنا سدرا جاقانوون كنكسلوا لي نايلكم بصناعات كلهم مجامكم توفيو نسبة زحزن لهم كالوتيهم إذا بصوت سبزح تاريخ كتكورعو لهم أسرهم كتكتلوا نسبة أتم مناسي نزبوا علامة كل سجن تشكيمك نمسوات النوع الخدالها لعلي 4 عامات انت يسأل شوكا مكلاس بمرطة دك از بترعة فتصم سناي لهم وهانو ترديهم نايبع لهم تاريخ صحافو كل زيقا نزبن هاجر المقلقال مالت انتاي وهانو كابزم سسوو جاقانو تاريخ خبرتاتن بزحهم مهاري خليو نزباو علامة كندايس اقامات تشاكيمكا نمقات دلو كوينكا بتوفاينت بزي مسلكاي مقلقال كاب امراح عزق مدو طرح انتي كونه كله ببستوافرلو انتز تكبرو هاجرنا كلنا كبابنا بيتسبنا أبين بسحنا يرويلنا زكال كل نجار نكبر يجبا حدر بصوتنا ينعبر لهم كقالوا سنيحهم جبهم فتيهم حليفهم يوم هلو أزخنا دما نحنا أون كمهم حدر بصوتنا ينعبر لنا جبونا عن فتسم هزبا قعزنا عن قتل كسبنا حلف زي حلف تاريخ نسرح دقيم بخيات يلن نحنا عد صنعات عد جقانو عد مسمر مجرشو عد عواتنا أمبوداتا بيراو كلا من قستقراي بزقف عوف أمس تسمعوا مرير حازن ناقلسه نزبي إثيوبيا بحبشان حزب تقراي ما بفلاي نتقرر التحوعاتنا حيلتات مكل غير سراويت هاجرنا نسرات تقرر لي جنرال سعر مكونن مجدرنا القزابران صنعات ياوكم زل عالماو كبرين سواتنا حدر سواتنا ينعبرن تمكحتن صرا حزب حيلتاتن بقالسنا كقبر يوم كور مكتل رئيس محضر بهراء كلا من تجراين نابوم بر حزباويان حرنة تجراين دكتور دبرتسيان ገብረ ሚካኤል بكبري نابوتهم نقبلهم
كلاتنا نايز علت مريح قال بحوار كنشرح نعجم يغني الله كلاتنا بحوار نايزلو معانتي زلو مريح قال نشرح بحوار انتس سواتنا قسنو اينم بركاخن يغني لنا ما تحساسب له ابزي نكبري ازوم سوات تباهلو اوان حمد دبه 17 غزي مدفع سلازتكوس كي تدناغصنا كالي ترغم كيهبنا اقدمنا نكنفلطو يغبا يوللو صطتا زملكتو ماكالات سلازي نخبري سماعتا تباهيل استكوس كالي ترغم سلازي يولو بزي كردونا تحساسب ببروغرامنا مسرت مارش باند بوليس اوركسترا نامرحنا مزمور كلت مزمورات كايدنا مسمري حيلنا فلما مسمري حيلنا ببوليس اوركسترا ناتمرحنا حبيرنا خنزمر ككبز لنا يو بدد كنمل بخبري نحتت አከታትሎም ድማ ሃገራዊ መዝሙር ኢትዮጵያ ከቅርቡልና እዮም ደድሕሪኡ እቲ ሃይማኖታዊ ስርዓት ይቅፅል ብመሰረት ወፂ ዘሎ ፕሮግራም ድማ ኩላትና በዓልና ሓይልታት ፀጥታና ደገፍና ብፍላይ መናእሰይ ኣካል ፀጥታ ኮይና ነቲ ስነ ስርዓት ከምቲ ተጀሚሩ ዘሎ ብድሙቕ ኣገባብ ብሰላም ክዛዘብ ናይ ኩላትና ኣስተዋፅኦ ትፅቢት ይግበር ፖሊስ ኦርኬስትራ مقصالي كالي
እናመሰግናለን ክብረት ያብልና የቀነልና በመቅጻል በመራሕቲ ሃይማኖትን በማርሽ ባንድን ናይ ክብሪ ሰልፍን ተዓጅቡ አስከሬን ናብናይ እንዳ ገብርኤል ዝበጽሕለው መርሃ ግብሪ እዩ ተሪፍና ዘሎ ክብራትን ክብራንን ነዚ ልዑል ክብሪ ሂብና ንስንዮም ጀጋንና ብዝተለመደ ትግራዋይ ጨዋነት ኣብ ውሽጢ ዘለው ማርሽ ባንድን ናይ ክብሪ ሰልፍን ዝመርሕዎ ናይ ክብሪ አሰናንያ قصيلو عسكرين كاو سجنات سلفي مراحة هيمانوت سدران لعلوت حلفتن كاوم قصيلو بستوسنرحات ملا حزبن ناي قبر سنه سرعات ككايديوم اب دغه زلخم قبرتي زي اسفالت منجد حسكم بدامو ابيلكم ناو لعلواي بري بمحلاف بالعلواي بري كاوشتي حول سماعات زوص ناي كلتيوم جنرالات تقادلتي سنة سرعات كوري عسكرين خوني بزي كوشت من قد زوت أو دقة زلنان أوشت زلنان حزبي نبرتي كتما مقالن كواويين كاوستفلالي كواويتات زمس أنا نايزي سنة سرعات زي تساتفتن بالعل تقراوي جوانت نزوم جاقانا زمتن كبرن ناي كوري سنة سرعات كنا كايدينا ناي مارش باندن كبر سلفن بروغرام كغتصليو كاب رحقون كربان زمصخون بيتسب دحر قبري نابزي تملسنا إنا ناي مساحن كالوت سنة سرعاتن زهلونا نابا حاولتي سماتات كسرينا كنملس
ሓደ ግዜ ኣብዚ ዘለናዮ ንኾን ካልኣይ ስለ ዝወፅእ ካልኣይ ስክሪን ስለ ዝወፅእ ኣብዚ ዘለናዮ ናይ ስድራን ላዕለዎት ሓለፍትን ናይ ኣሰላልፋ ኩነታት ኣብ ድሕሪ ስክሪን ዘይኮነስ ናይ ሰገናት ሰልፍን መራሕቲ ሃይማኖትን ስለ ዝስዕብ ብድሕሪ እዩ እሞ ኣይንተሓዋወስ ኣብዚ ዘለናዮ ንፅናሕ
ዝኸበርኩም ተመልከትና ካብ ንጎ ጀሚሩ ኣብዚ ኣብ ሓወልቲ ስዋኣት ክካየድ ዝወዓለ ናይ ምስናይ ክልተ ጀጋኑ ደቂ ትግራይ ኣስኬረን ሕዚ ናብቲ ናይ መወዳእታ ሓመደ ድበ ዝዓርፈሉ ቦታ ምኻድ ተጀሚረሎ ኣብ ቅዱስ ገብርኤል ቤተ ክርስቲያን እዩ ስርዓተ ቀብሪ ክፍፀም ከም ተቀድም ክብል ዝተኸታተልኩሞ ምክትል ርእሰ ምሕዳር ብሄራዊ ክልላዊ መንግስቲ ትግራይ ዶክተር ደብረጽዮን ገብረ ሚካኤል ንመላእ ህዝቢ ትግራይ ንመላእ ህዝብታት ኢትዮጵያ ብምኽንያት ዝሓዘን ኣብ ዘሕለፍዎ መልእኽቲ ግልጽ ዝኾኑ መልእኽቲ ኣሕሊፎም እዮም ኣብዚ ሕዚ ሰዓት ህዝቢ ትግራይ ብሄር ብሄረሰባት ኢትዮጵያ ከምዚ ተሓደ ናፈርሐ ተሓደ ናቐንጸለ ተሓደ ናበለ ዝኸደሉ ዘይኮነስ ውሳነ ዝሕተተሉ ሰዓት በፂሕና ኣለና እንታይ ንወስነ ዝበሃለሉ ሰዓት በፂሕና ኣለና ትዕግስቲ በዚሑ ኢሎም ዶክተር ደብረጽዮን ገብረ ሚካኤል ናብዚ ኩሉ ሽግር ኣትያ ዘላ ኢትዮጵያ ኣግባብ ቅልስና ተሓዋዊሱ ፖለቲካዊ ኣሰላልፋና ምትሕውዋሱ ዝፈጠሮ ፀገም ምዃኑ ብምግላጽ ሕዚ ግን ኣግባብ ቃልስና ክንፍትሽ ኣሰላልፋና ክንፍትሽ ኣብ ዝሕተተሉ ወሳኒ ወቕቲ በፂሕና ኣለና እሞ መላእ ህዝቢ ትግራይ ሕዚ እውን ሕድሪ ሰማዕታትካ ኣብ ሸቶ ንምብጻሕ ከም ቀደምካ ንሶም ሓድነትካ ንምብታን ይንቀሳቐሱ ኣብዚ ሰዓት እዚ ድማ ንስኻ ሓድነትካ ተስጥም ንሶም ከሰኩንኻ ይሓስቡ ንስኻ ድማ ሓድነትካን ሓይልኻን ዝገርር ዝጅግን ህዝቢ ምዃንካ ኣብ ዝሓለፉ ዓመታት እውን ይፍለጥ እዩ ሎሚ እውን እዚ ታሪክ ኣቦቶ ኣሎ ለዛውም ብዝለዓለ መልክዑ ኣቦትኡ ከም ዘሎ እዮም ዶክተር ደብረጽዮን ገብረ ሚካኤል ገሊጾም ዘለዉ ስድራ ሰማዕታትና ስድራ ጅግና ሰዓረ መኮነን ጅግና ገዛኢ ኣበራ እውን ግልጽ ዝኾነ መልእኽቲ ኣሕሊፎም እዮም በዘጋጠመና ሓዘን መሪር ሓዘን ንዘጽናዕናኹምና መላእ ህዝቢ ትግራይ መላእ ህዝብታት ኢትዮጵያ ክብረት ይሃበልና ብማል ሕዚ እውን ኣይንሓዝንን ሕዚ እውን ኣይንንብርከኽን ብትዕግስትን ብዓቕልን ህዝቢ ትግራይ ኣብ ጎንኹም ኣለና ዝብል መልእኽቲ እዮም ኣሕሊፎም ዘለዉ እቲ ኣስከሬን ከም ትሪእዎ ዘለኹም ናብ ቤተ ክርስቲያን እንዳ ገብርኤል እዩ ዘምርሕ ዘሎ ካብኡ ድማ ካልኦት ጋዜጠኛታት ቴሌቭዥን ትግራይ ካብኡ እውን ቀጥታ መስመር ፈነኡ ክቕፅል እዩ ኣብዚ ኣብ ሓወልቲ ስዋኣት እናካየድናዮ ዝበዓልና ዝፀናሕና ፕሮግራም ግን በዚ ዛዚምና ኣለና ምሳና ናብ እንዳ ገብርኤል ቤተ ክርስቲያን ተሰጋገሩ ተመልካቾቻችን ስትከታተሉት እንደነበረው የኢታማጆር የጠቅላይ ኢታማጆር ሹም ጀነራል ሰዓረ መኮንንና የሜጀር ጀነራል ገዛኢ አበራ የቀብር ስነ ስርዓት አሸኛኘት ፕሮግራም ቀደም ሲል በቀጥታ ስርጭታችን ስትከታተሉት እንደነበረ እሳቸው የሁለቱም ጄኔራሎች ቤተሰቦች ለአጠቃላይ ንግግር አሰምተዋል። ከዛም በመቀጠል የትግራይ ክልል ምክትል ርዕሰ መስተዳድር ዶክተር ደብረጽዮን ገብረ ሚካኤልም ጠቅላላ ያለ መልእክታቸውን አስተላልፈዋል። ያው እንግዲህ እንደሰማችሁት ዶክተር ደብረጽዮን ገብረ ሚካኤል ካነሷቸው ጠንከር ያሉ ሀሳቦች ለመምዘዝ ያህል ከዚህ በፊት የትግራይ ህዝብ የህግ የበላይነት እንዲከበር ህገ መንግስት እንዲከበርና ሌሎችም የሀገር ሉዓላዊነትን የሚጠይቁ ነገሮች እንዲከበሩ ሲጠይቅ ቆይቷል። አሁን ግን ታው እንዲህ እናድርግ በሚል በመለማመንና በመለማመጥ የሚቀጥል ነገር አይኖርም። ከዚህ በኋላ ቆም ብለን የምንወስንበት ውሳኔ የሚጠይቅበት ወቅት ላይ ደርሰናል። ምክንያቱ ደግሞ ከዚህ በፊት ህግ እንዲከበር የህግ ልዕልና እንዲከበር ስንጠይቅ ነው የነበረው። እንደዚህ አይነት ግድያና ጥቃት መጀመር ከተጀመረ ግን አደገኛ አካሄድ ስለሚሆን እንደ መንግስትም እንደ ፓርቲም ቆም ብለን የምናስብበትና ውሳኔ የሚጠይቅበት ሁኔታ እንዳለ ነው የጠቆሙት በንግግራቸው። በአጠቃላይ ደግሞ ለትግራይ ህዝብ ለኢትዮጵያ ህዝብ መልእክታቸውን አስተላልፏል።
ሟች ቤተሰቦችም መጽናናትን የተመኙበት ሁኔታ ነው ያለው። እንግዲህ የአስከሬን ሽኝቱ ስትመለከቱት እንደነበራችሁ በአሁኑ ሰዓት የግብአተ መሬት የመፈጸም ስነ ስርዓት ወደ እንዳ ገብርኤል ቤተክርስቲያን በወታደራዊ ማርሽ ታጅቦ በተለያዩ ሃይማኖታዊ ስነ ስርዓቶች በመሄድ ላይ ነው ያለው። ስለዚህ አሁን እዚህ የነበረን ሐውልተ ሰማዕታት ላይ የነበረን ቆይታ በማጠናቀቅ ወደ እንዳ ገብርኤል ነው የሚሆነው ቆይታችን ማለት ነው። በዛ ላይ የሚኖረውን ፕሮግራምም እየተከታተልን ወደ እናንተ የምናደርስ ነው የሚሆነው።
15 سنة 2010 ዓለም ትምረት ኣብ ከተማ አዲስ አበባ ኣብ መንደሪ ገዞም እንዳለው በጸረ ሰላም ኃይልታት በስተፈነው ሃንደበታው መጥቃዕቲ ጅግና ተገላላይ ኢታማዦር ሹም ጀነራል ሰዓረ መኮነን ከምውን ጅግና ተገላላይ ሜጀር ጀነራል ገዛ አበራ በመስዋዕቲ ክፍሉይና ኺሎም ዮም አስከሬን እዞም ጀጋኑ ደቅ ህዝብ ድማ ካብ ትማል ንጎ ጀሚሩ ካብ ከተማ አዲስ አበባ ካብ መንበር ገዞም ክሳብ አዳራሽ ሚሊኒየም ይልውን ክሳብ ቦሌ መዕረፎን ፈርቲ ላዕለወት መራራሓ ውድብን መንግስትን ላዕለወት ሰበስልጣን ፌደራልን ክልልና ብስተረኸብሉ ናይ ክብሪ መሰነይታ አዳራሽ ሚሊኒየም ተገይርሎም እዮም ብምቕጻል እውን አስከሬን እዞም ክልተ ጀጋኑ ደቅ ህዝቢ ናብዚ ናብ ትግራይ ከተማ መቐለ አላባ ነጋ መዕረፎን ፈርትን ተኣትውን ብርክት ዝበለ ነባራይ ከተማ መቐለን ከባቢያን ከምውን መራሕቲ ሃይማኖትን ላዕለወት መራራሓ ውድብን መንግስትን ኣብ ዝተረኸብሉ አስከሬን እዞም ጀጋኑ ደቅ ህዝቢ ናይ ክብሪ አቀባብላ ተገይርልዩ ብምቕጻል እውን አስከሬን እዞም ክልተ ጀጋኑ ደቅ ህዝቢ ናብ ሓወልቲ ሰማዕታት ብክብሪ ተፋንዩ ማለት እዩ ኣብ ሓወልቲ ሰማዕታት እውን ህዝቢ ትግራይ ብፍላይ ድማ መንእሰይ ነዞም ጀጋኑ ደቅ ህዝቢ ዘለዎ ክብርን ምግላጽ ስዋዕት ናቕሰኑ ሕድርኹም ኣይንዕበርን ስዋዕት ናቕሰኑ ኣይንንብርከኽን ብዝብል መሪ ሓሳብ ትማሊ ምሸት አካባቢ ስነ ስርዓት ሙላዕ ጥዋፍ አካይድዮም ሎማዓንቲ ካብ ንግሆ ጀሚሩ እውን ኣብ ሓወልቲ ሰማዕታት ስነ ስርዓት ቀብሪ እዞም ክልተ ጀጋኑ ደቅ ህዝቢ ንምፍጻም ዝተፈላለዩ ስራሕቲ ስነ ስርዓት ስንብት እውን ተካይድዩ ኣብቲ ስነ ስርዓት ስንብት ካብ ኩሎም ብሔር ብሔረሰባትን ህዝብታትን ኢትዮጵያ ዝተወከሉ ተወከልቲ ማሕበረሰብ እውን ተረኺቦም እዮም ካብ ተወሳኺ ካብ መላእ ትግራይ ካብ ኩለን ዞባታት ትግራይ ዝተወከሉ ተወከልቲ ማሕበረሰብ እውን ኣብቲ ስነ ስርዓት ስንብት ተረኺቦም እዮም ኣብ ሓወልቲ ሰማዕታት ማለት እዩ ካብዚ ብተወሳኺ ኣብቲ ስነ ስርዓት ስንብት ምክትል ርዕሰ ምሕዳር ትግራይ ዶክተር ደብረጽዮን ገብረ ሚካኤል እውን መልእኽቲ ሓዘን ዘሕለፉ ኮይኖም ዶክተር ደብረጽዮን ገብረ ሚካኤል ኣብ መልእኽቶም ብመስዋዕቲ እዞም ክልተ ጀጋኑ ደቂ ህዝብን መንግስትን ትግራይ ኣዝዩ ከም ዝሓዘነ ብምሕባር ተሓድሽ ወለዶት መንእሰይ ወለዶ ድማ ሕድርን ራእን እዞም ጀጋኑ ደቂ ህዝቢ ኣብቲ ዝድለ ብርኪ ንምብጻሕ ካብ ዝኾነ እዋን ላዕሊ ሓድነት ወስጢሙት መንእሰይ ክሰርሕ ከም ዝግባእ መልእኽቶም ኣሕሊፎም እዮም ኣብቲ ኣብ ሓወልቲ ሰማዕታት ዝነበረ ስነ ስርዓት ስንብት ማለት እዩ ዝኸበርኩም ተመልከትና ስነ ስርዓት ቀብሪ ኢታማዦር ሹም ጀነራል ሰዓረ መኮነን ከምውን ጅግና ተገላላይ ሜጀር ጀነራል ገዛ አበራ ሎሚ 19 ሰነ 2011 ዓመተ ምህረት ኣብዚ ኣብ ከተማ መቐለ ቤተክርስትያን ቅዱስ ገብርኤል ብክብሪ ክፍጸም እዩ ክሳብ ሕዚ ብዘሎ ኩነታት አስከሬን እዞም ጀጋኑ ደቂ ህዝቢ ናብዚ ናብ ቤተክርስትያን እንዳ ገብርኤል ዝተቃረበሉ ኩነታት ከም ዘሎ እዩ ዘሎ ሓበሬታ ካብዚ ተወሳኺ ንዝህልውና ሓበሬታ እውን ናባኹም ናብ ተመልከት ነብጽሕ ከውን እዩ ብምቕጻል ብቋንቋታት ሳሆን ኩናማን እውን ስነ ስርዓት ተቐብራ መልኪቶም ናባኹም ናብ ተመልከቲ ሓበሬታ ዘብጽሑ ክኾኑ እዮም ሕዚ በቐጥታ ናብቶም ቋንቋታት ክንሰገር program kadolam tay tal malat tay masoo'areed malat kini ida gabriel masoo'areed toy oo kumalakom Ethiopia talo imi sayni konanke tamanaha Addis Ababa Major General Gazai Sa'are General Sa'are Makonnen Todi Ongono Fenkini Helwai Sabatal Kadolen Toy Addis Ababa Kurere Yako Kitai Ablike Sukten Imbali Sinulala Kaba Aike Yine Kadole Toy Tarik Miga Marabai Toy Hiauti Rabemi Toy umman guluhu takken kini tarik habisitan yani nimi sabatar bar alal iyaka siraha kasugani yako kini hizbim toy lim'at
أرحل معله يداوكم سلام كديمقراطي هني هاجر بك علامات التمدق وأبين يمكن نبا دان حنسوسك توي أو معقولو دكتور دبرتيون جبر مينكال كابيسكا ينيني مبالي يسين توي يسين ربيني مهتن دايلو كأمن تجري دايلو قده تسريه يا كويكي مع عله الله كتايتو كني مالت كني توي تنا حدرلهم مع عله الله كتاينو كنو أو يانا ما بلوكني كبا إلايكي السم مالت كني تمارك كتاسسنا يا كويل كاتو تنا حمد دبه ساينو نيا كويكي كادو قدسو جبريل مصعر الكنو جاي منا نيتا بلا موتوي تنا بيت سبيه كم تجري دايلو أمام بالهلاي تبيت دايلو كو حيل سينها يا حوي نرحم أنا مكي ماكداجي مكشما فردا كنت كمند شاسما كنت اللويا مجر جنرال سعر مكونن تبروكا جنرال كت جزايت مانتيا شوكي دموا كنت كم شاكيم إن لقي أسينا سوكي أسينا فترة ما أبجا تدريناي alle kililinga tigray mandarala mokoitena kililate federal akum tatemima ma kokala bu alle kabro munasi oshulokoskem atema kantimende molanki masaki samedo sula kumin kutam daman koske amanki shaski tama oktena alkantia kabredo usulwa mekele mandara nda gabriel kudushitala tilla sungasi kosal ko koitenam ishaki inna abjachi direnae lagi asina suki asina damu fiteto muksham sabtasi adi kabinki idriya agtodki laging tawdalana laginga suluma talalana serkin kapchin ko gosh keda etetanga inna shaki tigre agarana شاد يابو إثيوبيا غارا إنك كن مسنا باينا من دبر ما مكون تنماسي أرفق شوكي سيركين سنان كوجوش موانا تغرا غارا أكويبانا كاتير أبونا شاكي إفال غوسما دماني كوسكم إن سنا الكوتانا كوجوش كدا لويت كوسكم أم شاكي كمال دالا مفالين كوشيا إنه إن لقي أسينا سوكي أسينا غدوك غاري أسينا كيفتو تو مابجا تدريناي awadan odmana sakdita kobichiki askolom sham sabtasi akin kinna sana kurat kontin masi serkit sana ko goshan shamwa amena lawetanga innak shaki tamana aksaksal maluki farden akshan korama da tamko shemeta shamoranga sulum kotula ametik sham تماجور جنرال سعر مكونن كمون جغنات غرالاي مجر جنرال غزا ابران فصام ابزي اب كتما مقله بيت كريستيان قدوس غبريل بركت بلو العلوه مرارحا كلل فيدرالن كمون كاب غراب تهجرات السودان زمطو اغاش ترخيو مالو تسنه سرعات قبرون دحر توسنو ساعات بخبري زفصام يخون ابزي 10 شوعات مدفعون نخبري زوم جغان دك حزب مغلاص 10 شوعات مدفع خمس كسون بزقات امزي كنحبر لكم نفتو نزلونا توسختي حبريتات ون ابزي ماخل ناتنا نواخو من ابتملكتي حبريتا نبصح كونيو حزي بغتا نابتي قطا فنو كسغركم
زخبركم تملكتنا سنة سرعات قبري جيجنا تغدالاي إتماجر شوم جنرال سعار مكونن كمون جيجنا تغدالاي ميجر جنرال غزا برا ابزي اب كتما مقله بيتكريستيان قدوس غبريل يخوم مكتال تركبو بمسواتي ازوم جيغانو دق حزبي زي سنبده ايثيوبياوي زي دنگص تግራዋይ زي حزنه حزبي يلن بفلاي دما اديتات تግራይ اب تحلف قالسي دقن ناسوا نتي حسترخيب زلو سلام لمعات فتحي معرنت كمص دقن سوينين حزون اتزلو مسواتي كيسكونن كيتنبركها حدرزوم خلت جيغان دق حزبي نقدميت الموساد ابرتيعن كمسرحاين غليصنا لي زلوا كابزي بتوسخون غاشا ابزي اب غني ويزرو راهيل عدي ملخو توسنه صانحيت خغبري مكتالكم مسانا يكون ويزرو راهيل لما انتي سنه سرعات قبري ازوم جيغان دق حزبي ابزي كتما مقله بيتكريستيان قدوس غبريل يفصم زلو اسكي بمسواتي زوم جيغان دق حزبي كيتسكونا كيتنبركخنا حدرومن رايومن افتزل لبركن خبصح ولا تግራይ بفلاي دما حزب تግራይ كله انتي كبرلو انتي كسرحلو حدروم نمعوات እሺ ዘመና አሰይዚኦም ደቅ ህዝቢኦም በቃ ደቅ ህዝቢ ተቃለስቲ አክንደይ ቦታታት ዝበጽሑ ክንደይ መሰረታው ስርሒኦም ጠላሉ አይወድቁን እዮም ኩነልዕሎም ኢና በቃ አዴታት ከአ ብትክክል ኩልና ሽምጥና አጥቅና መስደቅና ክንቃለሶም ኢና አለና ኢና በቃ ትግራይ ሳይትሞውቲና አለ ያስጋ ሕጂ ወያነስ አለ በቃ
ሕዚ ጸረ ሰላም ሓይልታት ሓድነትና ክሽርሽሩ ሰላምና ንድሕሪት ክመልሱ ለይትን ቀትርን ህዝቢ ትግራይ ንምንብርካኽ ህዝቢ ትግራይ ንምስኳን ርእሱ ኸድን ንምግባር ለይትን ቀትርን ይጽዕሩ ኣለዉ ስለዚ በዚ ከይተሰኮነ ብፍላይ እቲ መንእሰይ ከመይ ንቕድሚት ራእይ ጀጋኑ ሰማዕታቱ ከዕውት ኣለዎ ይብላ በቃ ንሕና ክንተኣሳሰር ኣለና ንባዕልና እስራትና ቀደምና እውን ብሓሙሽተ ብሽዱሽተ ተለዓልና ኢና ሕጂ ኸ እንታይ ኮይና ንሕና ኣለና ኢና በቃ ብዘለና ዝወደቀ እንዳተሳእና ትክክለኛ መስመርና ግልው እዩ በቃ ኣዴታት ብዝሕጂ ሓሪና የዘለና ኣብ በረኻን ኣብ ገለን ዝድርበይኒ በሩ ጀጋኑ ክጠፍ ይኮነን ኣለና ኢና ምስ ደቅና ህዝቢ ትግራይ ከዓ ኣጆ ትግራይ ከዓ ብደንቢ ሽምጣ ዓጢቃ ክትቃለሶም ኣለዋን እዞም ሰባት እዚኦም በቃ ወይዘሮ ራሄል የቀኒልና ዝኸበርኩም ተመልከትና ሕዚ ድማ ናብቲ ቀጥታ ፈነወ ስነ ስርዓት ቀብሪ ከስግረኩም ቅድሚ ግና ሓደ ጋሻ ዓዲም ኣለኹ ጋሻና ሎማዓንቲ ስነ ስርዓት ቀብሪ ጅግና ተጋዳላይ ኢታማዦር ሹም ጀነራል ሰዓረ መኮነንን ከምኡውን ጅግና ተጋዳላይ ሜጀር ጀነራል ገዛ አብራን ኣብ ዘይብ ከተማ መቐለ ቅዱስ ገብርኤል እናተፈጸመ እዩ ዘሎ እስኪ ራእይ ዕላማ ጽንዓት ዞም ጀጋኑ ኣሕዋትና ንቅድሚት ንምስጓም እቲ መንእሰይ ብሓፈሻ ድማ ህዝቢ ትግራይ እንታይ ክሰርሕ ኣለዎ ይብሉ ያው ተህዝብ እንታይ ክገብር ዘሎ ከረጋጋዕ ዘሎ እቲ መስዋዕቲ ካብ መጀመርያ ክወፅእ ከለዉ ንመስዋዕቲ እዮም ወፅኦም ግን እዚ ቅዱስ መስዋዕቲ እዩ እንታይ ቅዱስ መስዋዕቲ ትብሎ ተለኻ ከምዚ ገይሩ ህዝብኻ ድባብ ብዝተመልኦ ሕራነ ብዝተመልኦ ክትቅበለካ ተሎ ነቲ መስዋዕትኻ ተቐቢሉ ስነ ስርዓት ቀብርኻ ብከምዚ ክፍፀም ትኽእል ተሎ በቃ ንስኻ እውን ቀጻሊ እንታይ ዓይነት ሰብ ክትከውን ከም ዘለካ ዝርኢ ስለ ዝኾነ ያው ክንደይ እሞ ክልቲኦም ጥራሕ ኣይኮኑን እቶም ጀጋኑ ሰማዕታትና ብዙሓት እዮም ካብቲ ናይ መጀመርያ ካብ ሙሴ ጀሚርካ ክትክርከላ ካብቶም ዝነበሩ ክመፅእ ዘሎ ስለዚ ሓሪኑ ክኸይድ ዘለዎ ካሊእ ኣብቲ መንእሰይ ዘሎ ዝሪኦ ግን ታየብቲ መንእሰይ ትግራዋይ ትቃለስ ዘሎ መርህ ይዝሕዝ ካብቲ መርህ ይወፅእ ከጨርሕ ክትኩስ ናመተውን እንተኮይኑ ክመውት እንተኮይኑስ ብዕላማ እዩ ክመውት ዘለዎ ከጨርሕ እንተኮይኑ ብዕላማ እዩ ከጨርሕ ዘለዎ ትርክታ ናይቲ መንግስቲ መስመር ናይቲ መንግስቲ መስመር ናይቶም ተቃለስቲ መስመር ናይቶም ጀጋኑ ከይሰሓትና እቲ ንሕዞ ጭርሖ እቲ ነውፅኦ ቃላት እቲ ዘሎ ስምዒትና ክንቋፃፀር ክንክእል ኣለና ስምዒት ቆፃጭቃሽ ታንኪዩ ዝኸበርኩም ተመልከትና ሕዚ ብቐጥታ ናብቲ ስነ ስርዓት ቀብሪ ጀጋኑ ኣሕዋትና ጅግና ኢታማዦር ሹም ጀነራል ሰዓረ መኮነን ከምኡውን ጅግና ተጋዳላይ ሜጀር ጀነራል ገዛ አበራ ብቐጥታ ናብቲ ቀጥታ ፈነወ ከስግረኩም
ክቡራን ጀርመኖ አስከሬትና መታዊ ዝርከብ ዘሎ ስርዓትና ሰልፍና ባህልና መችና ንተስከሬት ክብሪ ሂብና ከምቲ ዘለና ሽምና መንነት ብፋይል እሺ ብፁዓን አበው ሊቃነ ጳጳሳት ናይ ሀገረ ስብከቱ ስራሕ መካየድቲ ሊቃውንተ ቤተ ክርስቲያን ብዝመሃርኩ ኣብ መቐለይ ኣባብያ ከመላእ ትግራይ ብዘግባና ብስናይ ዘለኹ ምእመናን ምእመናት ሕያትና ኣብ ክፍለ ኣብ ንምልባል ሊቃውንትና ናይ ቤተ ክርስቲያን ወርሳ ኣድባራት ወገዳማት ሽንት ወረን ኣበናዩ نتكلم الناس الفارغة على الأمر ما يعصينهم أصل الكريستيان ما يعصين عسيرة على وجود من إيمان فجاءت له المستقر شرقاء المعروف بالمعروف بسم الكريستيان من الكريستيان
ክቡራትና ክቡራን ተመልካቾቻችን ይህ በቀጥታ የተላለፈላችሁ የሚገኘው ከትግራይ ቴሌቪዥን በተለይም ደግሞ የፌድሪ ጠቅላይ ኤታማዦር ሹም ጀነራል ሰዓረ መኮንንና እንዲሁም የሜጀር ጀነራል ገዛኢ አበራ የቀብር ስነ ስርዓት በማስመልከት ወደ እናንተ እያደረስነው የሚገኘው የቀጥታ ስርጭታችን ነው። እንግዲህ እንደሚታወቀው ከአሁን በፊት በተለይም ደግሞ ከማለዳው 12 ሰዓት ጀምሮ እስከ ቀን ማለት ነው በሐውልት ሰማዕታት የነበረውን የሽኝት ፕሮግራም ወደ እናንተ ስናደርስ ቆይተናል። አሁን ደግሞ እንግዲህ ይህ የሁለቱም ጀግኖች አስክሬን እዚህ ጽርሐ ማርያም ቅዱስ ገብርኤል ቤተክርስቲያን ደርሷል። እንግዲህ ከዚህ በኋላ ያለው የቀብር ስነ ስርዓት ወደ እናንተ የተከታተል የምናደርስ ነው የሚሆነው። መልካም ቴዎድሮስ፣ እንግዲህ አንተም እንደገለጽከው ተመልካቾቻችን የሁለቱም ጄኔራሎች በተለይ የጠቅላይ ኤታማዦር ሹም ጄኔራል ሰዓረ መኮንንና የሜጀር ጄኔራል ገዛኢ አበራ የሁለቱም አስክሬን በአሁኑ ሰዓት ወደ ጽርሐ አርያም እንዳ ገብርኤል ቤተክርስቲያን በመግባት ላይ ነው የሚገኘው። የተለያዩ ሃይማኖታዊ ስርዓቶችና የመቀለና አካባቢዋ ነዋሪዎች እንዲሁም ወጣቶች ከተለያዩ ወረዳዎች የመጡ ተወካዮችም በተለያዩ አጀቦች በመጠባበቅ ላይ ነው የሚገኘው። በአሁኑ ሰዓት አስከሬኑ ቦታውን ወደሚይዝበት ማረፊያ እየሄደ ነው የሆነው። እንግዲህ ከዚህ በኋላ የሚኖረው ስነ ስርዓት የግብአተ መሬት ማከናወን ስነ ስርዓት ነው የሚቀረው። እሱ ከተከናወነ በኋላ ደግሞ ለክብራቸው መገለጫ ይሆን ዘንድ 17 መድፎችም የሚተኮስበት ሁኔታ ነው ያለው። እንግዲህ ወደዛ ነው የምናመራው ማለት ነው። ጥሩ እንግዲህ ቀደም ሲል እንግዲህ ኤልሳንችም እንደገለጽሽው እነዚህ ሁለት ጀግኖች አስከሬን እዚህ ጽርሐ ማርያም ቅዱስ ገብርኤል ቤተክርስቲያን እንደሚገኘው ከዚህ በኋላ የሚኖረው የቀብር ስነ ስርዓት ፍጻሜ ነው የሚሆነው። በነገራችን ላይ ቀደም ሲል አንቺም ለመግለጽ እንደሞከርሽው በተለይም ደግሞ እነዚህ ሁለት ጀግኖች አመራሮች ለክብራቸው ሲባል 17 ጊዜ መድፍ ሊተኮስ እንደሚችልና ህዝቡም ሳይደናቀጥ ባለበት አካባቢ ተረጋግቶ እስከ ፍጻሜው ድረስ እንዲጠብቅ ያስተላልፉበት ሁኔታ አለ። በነገሮች ላይ መቀሌ ህዝብና አካባቢው የሚገኙ እነዚህ ሁለት ጀግኖች የሚመጥን ክብር በማሳየት እዚህ ቀብር ስነ ስርዓቱ የተገኙበት ሁኔታ ነው ያለው። እንግዲህ ክቡራትና ክቡራን ተመልካቾቻችን አጠቃላይ ምናልባት ከጀርባችንም እንደሚታየው ቴዎድሮስ በተለይ ወጣቶች ያሳዩት ያሉት ሰልፍና ስነ ስርዓት የሚያሰሟቸው የተለያዩ መፎክሮች ምናልባትም የጠቅላይ ኤታማዦር ሹም ጄኔራል ሰዓረ መኮንንና የሜጀር ጄኔራል ገዛኢ አበራ ሞት በህዝቡ ዘንድ የፈጠረው ስሜት ሀዘን እንደተጠበቀው ነው። ይህንን ወደ ቁጭት በመቀየር ደግሞ ወደ ተሻለ ደረጃ፣ ወደ ተሻለ ትግል፣ ወደ ልማት፣ ወደ ሌሎች መልካም ነገሮች መቀየር እንደሚገባ ነው በተለያየ መንገድ መልእክታቸውን እያስተላለፉበት ያለ ሁኔታ ነው ያለው። እንግዲህ ያለውን ስነ ስርዓት እየተከታተልን ወደ ተመልካቾቻችን የምናደርስ ነው የሚሆነው። ጥሩ እንግዲህ ክቡራትና ክቡራን ተመልካቾቻችን ያለውን አጠቃላይ የቀብር ስነ ስርዓት ከዚሁ ከጽርሐ ማርያም ቅዱስ ገብርኤል ቤተክርስቲያን በቀጥታ ወደ እናንተ እያደረስን ቆይታ እናደርጋለን። አብራችሁ ነው። ሲያገለግሉ ሲወጡ ሲወርዱ እንግዲህ በሰማዕትነት እና ወጣቶች ልጆቻችን እነሱ ለሀገራቸው ለወገናቸው እና ስለዚህ ድርሻቸው ፈጽመው ወደ ፈጣሪያቸው ጥሪ ደርሷቸው ሂደዋል። ስለዚህ ወጣቶች የእነሱን አሰር እንድትከተሉ ሀገራችሁ፣ ወገናችሁ ለወገናችሁ ለሀገራችሁ እንድትቆሙ ነው። ስለዚህ ይህንን ሀዘን ነው። በጣም ያሳዝናል። ድርጅቱ ኢትዮጵያዊነት ያልሆነ ድርጅት ነው የተፈጸመው። በጣም የሚያሳዝነው ነው። ግን ስለዚህ በሰከነ መንፈስ እኛ ኢትዮጵያውያን ጠላታችን ድህነት፣ ጠላታችን ስለዚህ ተባብረን ተሰማምተን ኢትዮጵያ እንዳለፉት ሁሉ
ሀገራችን በሰላም በፍቅር በአንድነት በህብረት ጠብቀን ልማታችን እንዲገሰግስ ሀገሪቷ ደግሞ እንደ በለጸጉት ሀገሮች እንድትበለጽግ ማድረግ ይገባል። ስለዚህ ህፃናት ስለዚህ ተከባብራችሁ ወላጆቻችሁ አባቶቻችሁ ሀገራችሁ እንድትጠብቁ የቤተ ክርስቲያን አደራ ጥሪዋን ታስተላልፋለች። ስለዚህ እግዚአብሔር አምላክ ለሀገራችን ለኢትዮጵያ ለመላው ዓለም ሰላም ለህዝበ ክርስቲያን ፍቅር፣ አንድነት፣ ስምምነት፣ ጤንነት ይስጥልን። የወገኖቻችን ወእግዚአብሔር እነሳት አግብርቲሁ ገብረ እግዚአብሔር ገብረ ሕይወት ወልደ ኪዳን ገብርኤል ወልደ ጊዮርጊስ ገነት መንግሥተ ሰማያትን ያዋርስልን። ከሩቁም ከቅርብም ለመሸኘት የመጣችሁ ወገኖች ሁሉ እግዚአብሔር ይባርካችሁ፣ ዋጋችሁ እግዚአብሔር ይክፈላችሁ። ስለዚህ ሁላችንም አሁን እግዚአብሔር ደግሞ በጸሎት መጠየቅ ያስፈልገናል። መስዋዕት ማቅረብ፣ ምህለላ ማቅረብ ያስፈልጋል። ሁሉ የእግዚአብሔር እጅ ነው ያለው። በጉልበታችን በእውቀታችን የምንሰራው የምናደርገው ስለሌለ እግዚአብሔር ደግሞ በጸሎት መጠየቅ ያስፈልገናል። አቡነ ዘበሰማያት እንበል። መተሓሳሰቢ ለመናእሰይና ምክንያቱም ቤተ ክርስቲያን ጸሎት ብቻ እንበይ ካሊእ ጨፈለ የድል ምዃኑ ብስም ቅድስት ቤተ ክርስቲያንና መልእክት ንሕልፍ። ትደናገጽ ህዝበ ክርስቲያንና የመንግስት አካል ክቡር አቶ ሽመልስ የኦሮሚያ ክልል ምክትል ፕሬዚዳንት፣ የተከበራችሁ ከየክልሉ ከኢትዮጵያ ክልል የመጣችሁ እንግዶች በጣም እናመሰግናችኋለን። በቤተ ክርስቲያናችን ስም በጣም እናመሰግናለን። እንግዲህ ብፁዕ አባታችንም ቡራኬው ይድረሰን። ከዚህ በመቀጠል ስርዓተ ቀብር ይፈጸማል። አምላክን ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሠራይ ኃጢአት ወደምሳሌ አበሳ ስልጣነ ዘወሃቦሙ ለአበዊነ ሐዋርያት ወደሙ ንጹሕ ዘሠራይ ኃጢአተ ዓለም ከማሁ እስራኤለክሙ ኃጢአተ እምንእስክሙ እስከ ይእዜ አበው ካህናት ዲያቆናት አገልጋይ መዘዘስምክሙ ኮነ ፍትሐነ ወንጹሐነ እምኃጢአት ይረሴነ ይረሴክሙ ከመ ንኩን ድልዋነ ለመንግሥተ ሰማያት እግዚኦ መሐረነ ክርስቶስ መላስራ ሁለት ጊዜ በእንተ እግዝእትነ ማርያም መሐረነ ክርስቶስ እንበል። ኦ ተወካፌ ንስሐ ሠራይ ኃጢአት ኢየሱስ ክርስቶስ ሠራይ ኃጢአት ወኃጢአተ ኩሉ ሕዝብ ከማይሠራ ኃጢአት እግዚአብሔር ስርዓተ መቃብር ናብኡኽኒ ኸዲና ናብትና መቃብር ቦታ መስቀል ምርሆ ሕልፎን በዓል ታሕታይ ኣለኹ ተወረብ ተባጥልዎ ትኽእሉ ኢኹም ሊቃውንተ ቤተ ክርስቲያን ተወረብ ቅፅል ይኽእል እዩ። ክቡራን ህዝበ ክርስቲያን ሕዚ አስከሬን ናይ ጀጋኑና ናብ ስርዓተ ናብቲ መካነ መቃብር እናኸደ እዩ ዝርከብ። በተለይ ወጣታት መናእሰይ ከምቲ ሓንቲ ዝተመዓላለፈ መልእክቲ ሕዚ እውን ብዝሰኸነ ብዝተረቀ ስርዓት ብዘለዎ መንገዲ ክንኸይድ በዚ ኣጋጣሚ ቅድስት ቤተ ክርስቲያንና ነተሓሳስብ።
تصل شو كتقول له
ጀጋኑ ዝኾኑ ኣዕናው ዝኾኑ ኣሕዋትና ክስኒ ኣዴታት ወድሓዋቶም ዝተረፈቱ እግዚአብሔር አምላክና እናድለብ ንርካት ኣለዎ እሞ ገናና የጽናዕና እግዚአብሔር መጽሓፍና ከምዚ እዩ ዝብል ኣነ ኣምኔ እግዚአብሔር እግዚአብሔር ንትሕትናን የጽንዕ እዩ እግዚአብሔር ተቆጢ ስስስሉስ እዩ እግዚአብሔር ተኣሚንካዮ ገዝመክሉ መከራ ዘብት እዩ ወድሓዋትና እዚኦም ግልጽ ዝኾነ ቋንቋ ሃገር ንከይትድፈር ዓዲ ከም ትነብረቶ ክትቀጽል ናይ ሃገር ሰውራ ሒዞም ብዘመናት ተኣክል ብዙ መንገዲ ዜና ተጓዓዙ ጸኒሖም ትርእስሶም ንሃገሮም ጉዳይ ሕቶም ንግብቶ ከምዚ ዝገዝሉ ባሕቲ ዝግድግፎ ማለት እዩ ንቅድመት ንሱ ሰላም ኣለገበሩ መጀመርያ ንኩሉ ናይ ሃገር ሰላም ዝበሉ ተባሂሉ ስለዝኾነ ሃገር ንከይትድፈር ዘመናት ተኣክል ሓልዮም ዝሰርሐ ዓስር ኮይኖም ዝሰርሐ ነቢይ ፈተና ኣጋጥምና እዩ ማለት እዩ ፈተና ንኣና ሓስበት ሒዙ እንትባሕልታት ምክንያቱም ሰብ ጊዜ የነብር ሸወሰነ ምግኛ ወሰነ ጊዜ የነብር ነባራ የሆነ ትሕሪትካ ከምያለት መፀይ እሞ ኣብዞም ሃገርና ሰውና ሰዓነተን ዝመፀሉ ጊዜ ሰላምና ሰዓነተን ዝመፀሉ ጊዜ የሳዳ ሰደደላት ቀዳማለት ዝመፀሉ ጊዜ እኔና እሞ ብስራሕና ተንሰርሕ ደስ ይብል ከምቶም ኣቦናትና ዝመርሕና ዘሎ ምድላ ናና ቤተክርስቲያን ሓላፍነት ዓባይ ክንሰርሕ ሓደ ህዝብና እውን ግዜ ክንስርሕ ካብኣቶም ዝገመሉ ሰባት ምክንያት ኣብ ነዊኻ ንተኻስበት ዘይኮነስ የለን እሱ ደዲና መሊስና ሰብ ኮይንና ሃገርና መላሕና ክንሪኣ መሊሱ እግዚአብሔር ክረደና እቶም ዘይዝገርሉ ናይ ሃገር እዚኣ ሰላም ዘይብሉ ሰባት ብኸመይ ጌርና ሃገርና ክንምልክ ዝግበና እዩ እዚኣ ኢነ ግን ኣብ ዘለኹ መንእሰይ እውን ዓበይቲ ወለዲ ንሕና ዘምሃዋትና እዚኦም ክንሰርሐሎም ኣለና ንክዒ ሃገርና ትፈቱ ሃገር መስዋዕት ትፈቱ ሰባት ዝኾነ እዩ ነገር ግን ብምክንያት ዘመና ክንፍፀሙ ዝግበናስ ኩልና ካብ ባዕልና ዘለና ወይ መናእሰይ በተለይ ናይ ሰዓረ ናይ ገዛኢ ናይ ተምሃዋትና ደቂን ዝኾኑ ዝካበት እዚኣ ታሒና ኢና ትክክለኛ ንመርመር ምክንያት ታሕቲ ምዃናና ክስበር ዓላማና ክተናገር ድማ ነገደለ ካሊእ ኣካል ንትላኣነ ሰላምና ዘይደግሰብ ምክንያት ንኾነ ዘለና ኢና ኢልና ኢና ክንመስል ንኽእል እሞ ባዕልና ግን ቤተሰብካትና ግን ክልተ መዓልተ ኣርባዕተ መዓልተ ተኣክል በእውነቱ ዕረፍቲ ዘይብሉ ኣብ ለይቲ ጉዳያት ይትቐዲሙ እሞ ኣብቲ ጎይታና ኣብ ዛዕዳ ዛር ዘይሩ ኣርባዕ መዓልቲ ዝገበረ ሬሳ ብጣዕሚ ሓዚኖም ተፈልዩ ዝነበሩ ሰባት ናብ ሰላም ዝመለሰት ኮይና ህዝቡን የፅናዕልና ልዕሊ ኩሉ ከዓ ናይ ሃገር ሰላም ናይ ግለፀልና መንገዲ ተኽልዋይ ትመስል ኢትዮጵያ ካዚ ድግር ምክንያት እያ እሞ ሓቀኛ መንገዲ ይግለፀልና እግዚአብሔር قضية السلام قضية الاتحاد قضية قبلتي أما غير السلام والسلام نبر تهزي أما غير الحاد نتغسل قمت لزمانات لأكد زي كثلاليتي عمل معاتي وكمنا غير الحاد النبي الفضل من غير عاتي لأنه عفتت وسعاتي الذين أكل مكرات الجازم عنه لأنه يذكروا من السلام أحواتي ومن تقول تكريس عبدها بساعتي ونقل ومن تقول لقيس وركاي حاك لقيس وركاي وإنهم ساعتهم كيس سالساي ነገር ግን ወአሚንና በእግዚአብሔር ሐሲና ተፈይትና ግን ሁሉም ሳናይሞ እግዚአብሔር አክብላት ለረበግን ጊዜ ድኔ ዋላይ ተሃደ መጠን እግዚአብሔር ወደና ይትላልና መከራ ጊዜ ይገሙን ኃይል ተወጥሮ ይስሐልና አገርና ኢትዮጵያ አፍድም ተረፍቶ ፍቅሪ በሓድነት ሰላም ይሓልወና ለወሩ ብተወከና ለዓቢ መድረሲ ዝረዚዚ ንዘሚካቸው እንዲያው ምስግና የሰላም ምስፍረታዊ ዘምናት ዜጋን ገሰሰይ ሰወና ማሰናት ገበለው ለመጨረሻ ምናምን አሁን ልትሆና ምንጭን ወደ ስራስታች ጋዝና የመስገን ያገለል ቶሪያ አለ እሺ ተማናዩ ተማና ተረና ተማና መንና አጋሪ ወደ
ናቱ በቃ ጽበው كنا نكمل سنة ساعات قبري جينا تقللاي مجر جنرال جزء برا أبزي أب كتمام قلا بيت كريستيان قدوس جبريل بستفلا ليو لعلوة مرحا ودبن منقسن وكاب قربة السودان زمتو أجايشن بالنسبة لنا براي كتمام قلا كمل لا تقراي توكلت محبر سبنا بصراحة بلو بخبري تفتي ملهم نخبري زوم جانو دك حزبون عصرت شوعات مدفع استتكوس خوينو كاب زبط وساخي دحري سنة سرعات قبرون بالعلوة مرارحة ودون منقسن كمون بتوكلتي كللات نخبري زوم جان دك حزبي حقف عن بابا تغميتيهم سنة سرعات قبري زوم جان دك حزبي أبزي أب كتمان بقلة بيت كريستيان قدوس جبريل زنبرة سنة سرعات زي مسل نيرو ياو سنة سرعات قبرهم ب سنة سرعات قبري زوم جانو دك حزبي بخبري نخبرهم من جننتهم من بزجلس ملكعو بسلام بخبري تفتي ملو زل على ما وزخري نسمعاتنا يغني لي ني تبلمو توي او تايني هاجريل نبا سلانك نبا تيلاو تماتو ابين انكني جحلول توي نانو تاي سلام اجينو نو يا يونا ملحنان كتمان جديا كبركة زوجينيا كويكي توي ومن تاريخ جنينة سنيجا بدأ هاي سيتوناري عنهين زجانو كن جرنال سعري مكونير كه مجر جرنال جزايا برا حمد دبي سوناري عنهيانين بكا تجري دايلوها من بالي هلاي تبيت دايلوها إن عتاسين هاي حوايك تاي تن تاريخ قده ننولن كادو تاني عندانك توي ننببتي سورة كتاريخ ندبيرة يا كويكي توي كادو تاني أماني مالتكني توي بوليتيكا أمانيل توي بسوها كهتيني كه توي أفريقيا حجرات كوتيلايت هم بكا عالم تهما يبلاك كي تيني حجر كادو وكا كاجحي تاني قول له نانو تاي كادو تاني عندانك توي ننببتي تاريخ كسورل إلك تاني يا كويكي توي لوبو كنو حبته تاني يمكن حدره قد هداك ونبيرة يا كويكي كتاينو نه هذا مالت كني ني تبلمو تاي أي برنامج تاي سنولا لا كابيسا كني برنامج تالله بكنه هناك معك رعام Angkatom maktulanga me aneniki nakidaginox mende kotke mende itamajor shum general saare mokonente kuroka major general gaza yaberratem shasma akontaluya adugabia mo fiteto mo kotke mishaki inna kililate federal akum tatemimi mamu kilili ala kabre munasi oshlo mo kotke mishaki asandinkin kibinki bina usulanga di de minamu shankaloke tamana molankin kibinki fiteto me hawal tala samedu sula komin kokshmak shaki tamahadira alle ቅዱስ ገብርኤል ኮሾዲ ታላ ከብሬ ዱሱሊያ ትላሱማ ደማና ኮስከም እና ከብሬ ዱሱሌና ለ እና ብቻች ድሬና አይሲ አንከታ አው አንከቲ ያስዳቡ ቱኳንደ ሸብናስ ኮንትባሬ ቱጉማ ደማና ኮስከ እና ቱኳንደ ሸብናስ ኮንትባሬ ቱጉም ሲያ ቦሻ ዲዋ ሻማ ኡሱል ባይ አው ኡሱል ባንዳ ደርግ ኮካሎማ ኡሱል ሸካፋይ በላሲ ጋለ ሸብናስ ኮንትባሬ ክማ ኮይብሽ ማሳ ሜማ ብቻሙ Batafalonkim agari asina suki asina ara korma abcha chidire kusam sabtasi inna kokaya sisi abamu tugumwa agaroana itikena kogoshma damana ndabu deranganan henkem inna shaki kumaldala naudan lawetoma inna lagi asina agari asina nkifite to mabcha cha idirae ashena ogodoka mallaitena kotitana subrana kesonana seneke
main mokshma matrebe inae lakama ngele fakel la pshoko kolanga anna meso ክቡራትና ክቡራን ተመልካቾቻችን የኢፌድሪ ጠቅላይ ኤታማዦር ሹም ጀነራል ሰዓረ መኮንንና እንዲሁም የኢፌድሪ ሜጀር ጀነራል ግዛይ አበራ የቀብር ስነ ስርዓት እንደተመለከታችሁት በክብር ተሰናብቷል። እንዲሁም የቀብር ስነ ስርዓታቸው አሁን ላይ ተፈጽሟል። እንግዲህ ከማለዳው 12 ሰዓት ጀምሮ እስካሁኑ ሰዓት የመቀለና በተለያዩ የሀገሪቱ አካባቢዎች የሚገኙ በዚህ የቀብር ስነ ስርዓት የታደሙ ያለምንም ችግር የቀብር ስነ ስርዓቱ ተፈጽሟል ማለት ነው።
መልካም ቴዎድሮስ እንግዲህ የቀብር ስነ ስርዓቱ ዛሬ ተፈጸመ። የጠቅላይ ኤታማዦር ሹም ጀነራል ሰዓረ መኮንንና ሜጀር ጀነራል ገዛኢ አበራ ሰኔ 15 ቀን ነበር በደረሰባቸው ጥቃት ህይወታቸው ያለፈው። እንግዲህ ላለፉት 3 እና 4 ቀናት የተለያዩ የነሱን ክብር የሚገልጽ ስነ ስርዓቶች፣ የአስከሬን ሽኝቶች፣ አቀባበሎች ሲከናወኑ ቆይተዋል። ዛሬ ቀን ደግሞ እንግዲህ አሁን ከደቂቃዎች በፊት የቀብር ስነ ስርዓቱ ተፈጽሟል። በዚህ የቀብር ስነ ስርዓት በሐውልተ ሰማዕታት የነበረው አዲስ አበባ የነበረውን ያው እንደተገለጸ ሆኖ እዚህ ቤተክርስቲያን ላይ የነበረውን ብናነሳ ለክብራቸው መገለጫ ይሆን ዘንድ 17 መድፍ የተተኮሰበት ሁኔታ ነበረ። ከዛ በመቀጠል ደግሞ የአበባ ጉንጉን የማስቀመጥ ነው የነበረው። የተወሰኑትን ለመግለጽ ያህል የትግራይ ክልል ብሔራዊ ክልላዊ መንግስት ዶክተር ደብረጽዮን ገብረ ሚካኤል የአበባ ጉንጉን አስቀምጧል። የትግራይ ክልል ምክር ቤት አፈ ጉባኤም እንዲሁ የህወሓት ጽህፈት ቤትም በተመሳሳይ የመከላከያ ሚኒስቴር፣ ነባር ታጋዮች ማህበር፣ የጀነራል ሰዓረ መኮንን ልጆችና የሜጀር ጀነራል ገዛኢ አበራ ልጆችም እንዲሁ የአበባ ጉንጉን ያስቀመጡ ናቸው። እንግዲህ ኤልሳ ቀደም ሲል አንቺም እንደገለጽሽው የተለያዩ ሀገሪቱ የተለያዩ ክፍሎች የመጡም የአበባ ጉንጉን ያስቀመጡ አሉ፣ የፌዴራል ተቋማትን ጨምሮ ማለት ነው። ከነዚህ ለመጥቀስ ያክል የጀግኖች ሰማዕታት ቤተሰቦች ቀደም ሲል አንቺ እንደገለጽሽው እንደየ እንትናቸው አስቀምጧል ማለት ነው። የኢፌዴሪ አየር ኃይል እንዲሁም የባህር ኃይል ማለት ነው። የህፃናትና ወጣቶች ሚኒስቴር እሳቸውም የአበባ ጉንጉን ያስቀመጡበት ሁኔታ አለ። ከጎረቤት ሀገር ሱዳን ገዳሪፍ የመጡ ተወካዮችም እንዲሁ በዚሁ የቀብር ስነ ስርዓት ላይ የአበባ ጉንጉን ለክብራቸው አስቀምጠው ሄደዋል። ከዛ ባለፈ እንግዲህ በሀገሪቱ የሚገኙ የተለያዩ ክልሎችም እንግዲህ የአበባ ጉንጉን ያስቀመጡበት ሁኔታ አለ። የአፋር ብሔራዊ ክልላዊ መንግስት፣ የኦሮሚያ ብሔራዊ ክልላዊ መንግስት እና እንዲሁም አባገዳዎች ማለት ነው። ከዛ ባለፈ የሐረር፣ የአዲስ አበባና የደቡብ ብሔር ብሔረሰቦችና ህዝቦች ክልሎችም የአበባ ጉንጉን ካስቀመጡት ክልሎች መካከል አንዶቹ ናቸው። መልካም እንግዲህ አጠቃላይ የነበረውን ፕሮግራም ከሞላ ጎደል ወደ ተመልካቾቻችን ስናደርስ ቆይተናል። በአሁኑ ሰዓት ሙሉ በሙሉ የተጠናቀቀ ስለነበረን አጠቃላይ እዚህ የነበረን የቀጥታ ስርጭትም እዚህ የምንቋጭ ነው የሚሆነው። ክቡራትና ክቡራን ተመልካቾቻችን እንግዲህ የኢፌዴሪ ኤታማዦር ሹም ጀነራል ሰዓረ መኮንንና እንዲሁም የሜጀር ጀነራል ገዛኢ አበራ የቀብር ስነ ስርዓት ቀደም ሲል ለመግለጽ እንደሞከር ነው አሁን ሰዓት ላይ በክብር ተሰናብተዋል ማለት ነው። እንግዲህ ከዚህ ሰዓት ጀምሮ ወደ ዋና ስቱዲዮ የምንመራችን የሚሆነው መልካም ሲሆንላችሁ